ሰላም፣ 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 ሰላም። በዚ ቁሩብ ናይ ቴክኒክ እንዲ ኣብዩ። ሰላም፣ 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 ሰላም። ሰላም፣ መርሓባ፣ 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 ኩልኹም፣ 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 ኩልኹም። መብራት ሃይለ፣ ኣልማዝ ገብረ ሃዋርያ፣ ሰላም፣ ሰላም። እንታይ ጸገም ኣሎ? ሓመልካዮም ኣቶም ሰለሎ። ናደው ናቕፋ ሕጂ ናበይ ኣሎ? ናደው ናቕፋ ሕጂ ናበይ ኣሎ? ይከኣሎ ጅግና ይከኣሎ፣ ይከኣሎ። ድምፂ እልልታ ገምበል። ሓይሊ መግዛእቲ። ሃየ መንእሰይ ኣርክቦ ጅግና። ባና ናጽነት። ሰላም ጓል ሃይለ፣ ጓል ሃይለ፣ ስማዕ ዓጋመ። ጫካ ዘይብሉ ጎደሎ። ኣንጠልካዮም፣ ጠረግካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወዘ ካብታ መዝገብ፣ ንቕልጡፍ መጥቃዕቲ ንግብግብ። ንጭራስ ፍጻመ ዘየላዝብ፣ ይከኣሎ ክደቢ ዘበዘብ። ይከኣሎ ክደቢ ዘበዘብ። ወይኒ ገብረ ዮሃንስ። ንኸርክብ ይከኣሎ። ሓመድ ድቤ ናደው ንኸርክብ ይከኣሎ። ይከኣሎ። ዕርዲ ሓራስ ሓርማዝ ዕርዲ ድምባ፣ ዕርዲ ቴስታ ዘንቆልቁል ንሩባ። ፈልቀት ናሮ ረኺበን ጸበባ፣ እኩት በለን መሬት ዝተኸባ። ተኾብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ፣ ይከኣሎ። መብ ሙሴ፣ መርሓባ። ይጎስዕ ኣሎ፣ ሓይሊ መግዛእቲ ይግስቕ ኣሎ፣ ይኽብኩብ ኣሎ። ሃየ መንእሰይ ኣርክቦ ጅግና። ሃብታይ ኣፈወርቂ። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ? ኣብ ዓበትና ናብ ቃሕሰም ሰዓታ፣ ኣብ ዓበትና ናብ ቃሕሰም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ስሒብካያ ዛንታ፣ ይከኣሎ፣ ይከኣሎ ስሒብካያ ዛንታ፣ ይከኣሎ። ሊባን ኪዳነ። ይከኣሎ፣ ይከኣሎ ክኾን ምድረ ሰማይ፣ ስዩም ኣበልካዮም ዛህላይ ማህላይ፣ ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ፣ ይከኣሎ፣ ከምዚ ሕጂ ደልዩ በጻሓይ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይግስቕ ኣሎ፣ ይኹብኩብ ኣሎ። ልኡል የማነ። እሰይ ኣርክቦ ጅግና። መኽሰብ መሃንሾ። መሓሪ ኣብዝጊ። ባና ናጽነት በሪሁ እንሆ ሊዑ ፋና። ባና ናጽነት በሪሁ እንሆ ሊዑ ፋና። ባና ናጽነት በሪሁ እንሆ ሊዑ ፋና። ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ሰዓትና ኣኺሉ ናይ ሎሚ ምሸት ኣርእስትና ንሎሚ ክኾነና ሒዝናያ መጺእና ዘለና እንታይ እያ? ከምዛ ፖስት ገይረልኩም ዘለኹም ረኣይዋ እሞ ጽቡቕ ጌርኩም፣ እቶም ዘይትርእይዋ ኸኣ ክደግመልኩም እየ ማለት እዩ። ስርቂ ብስም መዓስከር ወይ ስደተኛታት ኤሪትራውያን ዝለመደት ጭፍራ ማሕበር ለማኖ ትግራይ ሕጂ ኸ ናበይ ኣብ ዝብል ኣርእስቲ ናይ ሎሚ ምሸት ኣርእስትና ክኸውን እዩ። ኣብዛ ኣተኲርኩም ሃይ ክትብሉኒ ወይ ክትብላኒ መብርሂ ክትህቡ ትደልዩ፣ ከምቲ ልሙድ መስመርና ብኢንባክስ ሃይ በሉኒ ኢኹም። ስለዚ ስጋብ ሃይ ትብሉኒ ሓንቲ ሙዚቃ ከጋብዘኩም እየ። ሰናይ ምክትታል። እቶም ሕጂ ትኣትዉ ዘለኹም ኩላኹም ብሓባር ሰላም። ንኸይድ፣ ንኸይድ። ኤልሳ ሓጎስ፣ ተወልደ ጸጋይ፣ ሙሴ ተመልሶ፣ ልኡል የማነ፣ ጀሚል ዓብደልዋስዕ፣ ሚካኤል ተስፋይ፣ ኤልሳ እስጢፋኖስ። ገዛኢ ያረድ፣ ኪዳነ ተሸመ። ማንዋይ ካረፈዩ ደሸባይ ወፋይ በታት መንዳላይ ኣከማ ከማ። ተኸስተ ገብረልዑል፣ ኤፍሬም ዓንዶም፣ ኤፍሬም ኣጆኻ ኣጆኻ፣ ኮሮና ደኣ ንዓና እንታይ ይቐርበና? ኣክራር። ሕራይ ኣብ ኢንባክስ ክምለስ እየ። እንተለዉ ሃይ ትብሉ፣ ተዘይኮነ ነቲ ሎሚ ምሸት ዝበልናዮ ዛዕባ ክጅምር እየ ማለት እዩ። ሕራይ እምበዓር የለኹምን መስለኒ። ከመይ ኣሎ ድምፀይ? ይስማዕ ኣሎ ዶ? እስኪ ምልክት ግበሩለይ። ሳራ ኣፈወርቂ ሰላም ኩልኩም እቶም ሕጂ ትኣትዉ ዘለኹም እስኪ ዋን ዋን ግበሩለይ፣ ሓደ ሓደ፣ ሓደ ሓደ ግበሩለይ። ጽቡቕ ኣሎ ትብሉ ማለት እዩ። እስኪ ግበሩለይ። ከመይ ኣሎ መስመር? ድምፂ የለን። ክብሮም ዓንዶም፣ እንታይ ድምፂ የለን ኢልካ ዘረባ? ካብኦም ድዩ ካብዞም ካባኻ ከይኮኑ? እስኪ ሓደ ሓደ ግበሩለይ፣ ጽቡቕ ኣሎ ትብሉ። እስኪ ጽቡቕ ኣሎ ትብሉ። ኦኬ፣ ኤሪትራ ጻዕዳ፣ ንኺድ፣ ንኺድ። ኦኬ፣ ኦኬ። ኣሎራ ጽቡቕ ኣሎ ማለት እዩ። እወ፣ መርሓባ። ሕራይ፣ ምናልባት ናይ ሎሚ ምሸት ኣርእስትና ኣብ መዓስከራት ስደተኛ ዘተኮረ፣ ብፍላይ ከኣ ኣብ ማሕበር ለማኖ ትግራይ ዝነበረ ቢዝነስ ወይ ከኣ ሸቐጥ ኣተኲርና ኢና ክነምሲ። እዚ ናይ ሎሚ ምሸት ኣርእስትና ዓቕላ ዝጸበባ ጭፍራን ዓቕሎም ዝጸበቡ ብስም ኤሪትራውያን ዝሽቅጡ ኣብ ዲያስፖራ ዝነብሩ ሜድያታትን ኣብዚ ዘለናዮ ለንቀነ ሰሙን ልክዕ ከም ኣኽላባት ይነብሑ ኣለዉ። እቲ ዕላማ እንታይ እዩ? ሕጂ ኸ ናበይ ገጹ እዩ ማለት እዩ? ቴንኪው፣ ኣመስግነኩም፣ ኣዝየ ኣመስግነኩም። ምናልባት ንምንታይ እዩ ሕጂ ሓደ ሓድሽ ጃንዳ ወያነ ዘምጸቶ ኣይኮነን። መዓስከራት ናይ ትግራይ ንምንታይ እዩ ተኸፊቱ ኣብ ትግራይ? ንሓልዮት ኤሪትራውያን ዋላስ ንንግዲ ተጋሩ ወይስ ንጥቕሚ ተጋሩ? ምኽንያቱ ተጠቀምቲ ስደተኛታት ኤሪትራውያን ድዮምስ ዋላ ተጋሩ? ተሓለቕቲ ሰብኣዊ መሰላት ዝበሃሉ ኸ መን እዮም? ስለምንታይ እዮም ከ ኣብዚ ሰዓት እዚ ዝዘረብ ዘሎ ወይ ከዓ ፕሮፓጋንዳ ዝንፋሕ ዘሎ? እንታይ እዩ ዕላምኡ? ምናልባት ኣብዚ ገለ ንሎሚ ምሸት ዝኾነና ገለ ኣምር ብኡ ቁሩብተይ ክገልጽ ክፍትን እየ። መዓስከር ትግራይ ቀንዲ ዕላማታት እንታይ እዩ እንድሕር ኢልና፣ ቀዳማይ ዕላማታት ነቲ ሓይሊ ጸዓት ዝኾነ መንእሰይ ኤሪትራ ብኹናት ዘይተሳዕረ፣ እቲ እንኮ ምርጫ ነዚ መንእሰይ እዚ ብፖለቲካዊ ኣሳይለም ኢልካ ምስዞም ገበርቲ እከይ ወይ ብሽሞም ገበርቲ ሰናይ ዝበሃሉ ንሃገረ ኤርትራ ንምዕናው፣ ንመንእሰይ ኤርትራ ንምምዝሓቕ ወይ ከዓ ንምጽናት ኢሉ ዝተገብረ ብወዲ ተንቤን ማሕበር ለማኖ ትግራይ መለስ ዜናዊ ዝተኣልመ ውዲት እዩ። እዚ መዓስከራት እዚ መጀመርያ ክጅምር ከሎ ኣብ ኤሪትራ ዝኾነ ይኹን ናይ ፖለቲካ ኣፍልጦ ዘይነበረ ወይ ብዛዕባ ፖለቲካ ጸገም ሽግር ዘይነበረና፣ ብዘይካ እቲ ዝነበረ ማህሰይቲ ናይ ኲናት ዝወረደ፣ ኣብ ዋዕላ ንህቢ ዝበሃል ከባቢ ባድመ ማለት እዩ፣ ኣብኡ መዓስከር ተኸፊቱ። እዚ መዓስከር እዚ እቲ መጀመርያ ዝነበረ ቀዳማይ ዕላማታቱ እንታይ እዩ? ንህዝቢ ኤሪትራ ብብሄራት መቓቒልካ ንምድኻም ማለት እዩ። ሓደ ካብቲ ታርጌት ተኣሲሩ ዝነበረ ብሄር፣ ብሄረ ኩናማ ማለት እዩ። ብሄረ ኩናማ ሓደ ካብቲ ቀዳማይ ታርጌት ማሕበር ለማኖ ትግራይ፣ ቀዳማይ ስትራተጂ ናቶም ብሄር ንምጽናት ዝብል ምስምስ ንኩናማ መዓስከር ተኸፊቱ ማለት እዩ። ኣብቲ ግዜ እቲ ምናልባት እቲ ኣብቲ ከባቢ ዝነበረ ኩናማ ምስቲ ዝነበረ ውዑይ ኩነታት ዋሕዚ ነይሩ። እቲ ዋሕዚ ንኣሜሪካ ክንወስደኩም ዝብል እቲ ኬዝ ባዕላቶም እዮም ዝጽሕፍዎ። መንግስቲ ኤሪትራ ንኩናማ ምጽናት ደይ መደይ ኢሉ ስርሐይ ሒዝዎ ኣሎ፣ የጽንተና ኣሎ ዝብል እቲ ኬዝ። ሕጂ ብዓሌት ምጽናት ተባሂሉ እቲ ኬዝ ዝነበረ ሓደ ክልተ ነፋሪት ንኣሜሪካ ምስ ከዳ፣ እዚ ኸኣ ጥራሕ ንኩናማ እዩ ዝምልከት፣ ንትግርኛ ኣይምልከትን እዩ ተባሂሉ። ኣብቲ ግዜ እቲ ዝከረኒ ኣነ፣ እዚ ዝግበር ዘሎ ኢሎም እቶም ኩናማ ማለት እዩ፣ ካልእ ዕላማን ቁንቁኛን ኣለዎ ደኣ እምበር ንሕና ዝተፈልየ መጥቃዕቲ ኣይወረደናን ተባሂሉ ስጋብ ኣድማ ዝገበሩሉ ኣይንኸይድን ኢና ኢሎም ዝኣበዩ ኩናማ ነይሮም ኣብቲ ግዜ እቲ። ብድሕሪኡ መሊሱ ቅርጺ እንታይ ቀይሩ? ሰበይቲ ኩናማ ወይ ከኣ ሰብኣያ ኩናማ ንዝብል ምስምስ ተገይሩ። እዚ ምስምሳት እዚ ሕጂ ከምኡ ምስ ተገብረ ብብዝሒ ከኣ መንእሰያት ናብኡ ንምጉሕጓሕ ተጀሚሩ። እቲ ቀዳማይ ስትራተጂ ዝነበረ ናይ ማሕበር ለማኖ ትግራይ ምስቶም ገበርቲ እከይ ዝበሃሉ መሻርኽቶም ማለት እዩ። ኣብዚ ግዜ እዚ ኣብ ዋዕላ ንህቢ ዝነበረሉ፣ ነዚ ዋዕላ ንህቢ ከም መቐበሊ ቀዳማይ ዝነበረ፣ ብድሕሪኡ ሽሞልባ ዝበሃል ሓደ በረኻ እዩ። ኣብዚ በረኻ እዚ ኸኣ ሓደ መዓስከር ተኸፊቱ ማለት እዩ። እዚ መዓስከር እዚ እቲ መጀመርያ ዕላማታቱ ከምዚ ዝበልኩኹም ንህዝቢ ኤሪትራ ወይ ከኣ ንመንእሰያት ኤርትራ ንምጽናት ተባሂሉ ዝተማህዘ እዩ። ንሕና ምናልባት ነፍሲ ወከፍ ኤርትራዊ ብኢትዮጵያ ዝመጸ ቀዳማይ ዕላምኡ እንታይ እዩ ነይሩ እንድሕር ኢልና፣ ካብቲ ሃገር ምስ ወጻኻ፣ ካብ ኤሪትራ ማለት እዩ፣ ኣብ ካልኣይ ሃገር እቶ እሞ ኣብ ዝደለኻዮ ክነብጽሓካ ዝብል ፕሮፓጋንዳ ናይ ምዕራባውያን ስለ ዝነበረ፣ ብምሉኡ ኸኣ ተጓሕጒሑ መንእሰይ ንህዝቢ ራሕሪሑ ናብዚ ጎረቤት ናይ ትግራይን ንሱዳንን ጅሆ ተታሒዝዎ ነቲ ስግረ ዶብ ምውጻእ ማለት እዩ። ኣብኡ ምስ ከደ ግን ከመይ እዩ ነይሩ? እዚ ናይ ብሓቂ ዲኸ ንኤሪትራውያን ክጠቅም ተባሂሉ? እወ፣ እቲ ጥቕምታት እንታይ እዩ ዝመስል እንድሕር ርኢናዮ ሕጂ፣ እቲ መኽፈቲ ዕላምኡ ንመንእሰያት ኤርትራ ንምምዝሓቕ እዩ። እቲ መኽፈቲ ዕላማታት ማለት እዩ፣ ኣንጻር መንግስቲ። ኣብቲ ዳሕራይ ግን ንሱ እንታይ እዩ? እቲ ቀይሕ መስቀል እውን ንገዛ ርእሱ ንማሕበር ለማኖ ትግራይ ብሽም ክዳን ተኸዲኖም ሰብ እዮም ኢሉ ስለ ዝኣመነ፣ ነቲ ዝሓለሞ ወይ ከዓ ነቲ ዝሓንጸጾ ብግቡእ ክሰርሓሉ ኣይከኣለን። እቲ ግቡእ እንታይ ክሰርሓሉ ዘይከኣለ፣ ኩሎም ማሕበር ለማኖ ትግራይ ኣብ ኣሜሪካ፣ ኣብ ካናዳ ከይዶም ዘለዉ ብስም ኤሪትራውያን እዮም ከይዶም። እቲ ዜግነትካ ኣረክብ ምስ ተባህለ፣ እቲ ዜግነት ንሳቶም ብምሉኡ ፎቶኮፒ እንዳገበሩ ነቶም ተጋሩ ይዕድልዎም። በቲ ኬዝ ናይ ኤሪትራዊ ኸኣ ኩሎም ከምዚ ዝረኣኹሞም ጸዓዱ ደሓንኩን ስለ ዝበሉ እዮም፣ ቆርበቶም እዩ ጸዓዳ እምበር እቲ ሓንጎሎም ጽልም ዝበለ እዩ። ብምሉኦም ከኣ ብስም ኤሪትራውያን ኩሎም ናብ ኣሜሪካን ንካናዳን ውሒዞም። እቲ ዕላማ ንህዝቢ ኤሪትራ ደንጊጸ እዩ ድብል። እቲ መጀመርያ እቲ ካቨር ናቱ እቲ ናይ ብላዕሊ፣ ንስኻትኩም ህዝቢ ኤሪትራ ንሕና ከምዚ ጌርና ኣጸሊምካ ንመንግስትኻ ኢኻ ትኸይድ ተባሂሉ ዘሎን ዘየለን ኣብ ኤሪትራ ትዛረብ። ንስኻ እናተጸበኻ ከለኻ ኩሎም ኣብ ዓድዋን ኣብ ኣኽሱምን ዝተወልዱ ጨቋዊት ናይ ማሕበር ለማኖ ትግራይ ብምልኦም ንኣሜሪካ ምስዳድ እዩ። እቲ ውጹዕ ህዝቢ ኤሪትራ ኸኣ ብሽሙ ዝተኸፍተ መዓስከር ናይ ለመና፣ እዚ ቀዳማይ ንግዲ ናይ ማሕበር ለማኖ ትግራይ ኮይኑ ተሪፉ ማለት እዩ። እዞም ኤሪትራውያን ደሓር እንታይ እዮም? ደድደንጎዮም ወይ ምምጻእ ዝኣበዮም፣ ወይ ከኣ ሓቲቶም ከኣ ኪዱ ንስኻ ደኣ ኣሜሪካ እንዲኻ ዘለኻ፣ ንስኻ ደኣ ካናዳ እንዲኻ ዘለኻ ምስ ተባህለ፣ ኩሎም እዚኦም እንታይ ክገብሩ ደልዮም? ሽዑ ደሓር ኣብ መጨረሻ ነጋዶ ደቂ ማሕበር ለማኖ ትግራይ ጌርካ ኸኣ ብቢዝነስ ንሱዳን ምግዓዝ ማለት እዩ። 2500 ዶላር ከፍል ሓደ ኤሪትራዊ ንሱዳን ሓደ ትግራዋይ ሒዝዎ ንኽኸይድ። እቲ ሁማን ትራፊክን ደይ መደይ ኢሎም፣ እዞም ኩሎም ዝረኣኹሞም ሓለፍቲ ናይ ትግራይ፣ እዞም ኩሎም ዝረኣኹሞም ኣመሓደርቲ ናይ ትግራይ፣ ብምሉኡ እዚ ብመካይን እንዳገበሩ ንስግረ ዶብ ከኣ ንህዝቢ ኤሪትራ መሊሶም ኣብ ካልኣይ ሸቐጥ ቢዝነስ ኣትዮምሉ። እዚ ቢዝነስ እዚ፣ እዚ መዓስከራት እዚ ግን ብስም ኤሪትራውያን እዩ ዝጽዋዕ። እዚ ንግዲ እዚ ግን ንትግራይ ደኣ እምበር ንህዝቢ ኤሪትራ ወይ ንመንእሰይ ኤሪትራ ኢሉ ዝተኸፍተ ኣይኮነን። ኣይጠቐመን ከኣ ንህዝቢ ኤሪትራ፣ ንመንግስቲ ኤሪትራ፣ ንመንእሰያት ኤሪትራ። ንመዕቆቢ ስደተኛታት ኤሪትራውያን እዩ ዝበሃል። 80 ካብ ሚእቲ ኣብቲ መዓስከር ዘለዉ ግን ደቂ ማሕበር ለማኖ ትግራይ፣ ሃመማ ናይ ዓድዋን ኣናጹ ናይ ኣኽሱምን እየን ኣብኡ ዘለዋ። እዚኤን ብምሉኤን ክኣትዋ ከለዋ ግን ብስም ኤሪትራውያን ዝኣተዋ ኣናጹን ደማሙን እየን። እዚ ከሎ እዚ ቢዝነስ እዚ እናተጠቐሙ እንደገና ኣብቲ መሻርፍ ከኣ ዋላ ነቶም ሓደ ክልተ ዘለዉ ኤሪትራውያን ነቶም 20 ካብ ሚእቲ ንዕኦም እውን ነቲ መሻርፍ እኹል ክንዲ ዝህብዎም ኣብ ሰሙን ከም ዘይትመውት ግበርያ፣ ከም ትመውት ኣይትግበርያ እንዳበልካ ብኩይለታት እንዳገበርካ ወይ ከኣ ብታኒካ ሰፊርካ ከኣ ነቲ ውጹዕ ህዝቢ ኤሪትራ ቢልዮናት ዶላራት ብስሙ ዝሽቀጥ ዘሎ ስርናይ ይኹን ዋላ ካልእ ሃለኽትታት ይኹን ብምሉእ እዚ ኸኣ ንመዓላ ጭፍራ ማሕበር ለማኖ ትግራይ ከም ዝውዕል እቲ ንግዲ ሓደ ዓቢ ጃንዳ ዝነበሮ እዩ። እዚ ንግዲ እዚ ምናልባት ዝኾነ ሰብ ተመጻደቕቲ ኣብ ኢትዮጵያ የዕቑባትና ትግራይ፣ ትግራይ ከኣ ንዓና ሰላም ኢላ ተቐቢላትና፣ ትግራይ ከኣ ከምዚ ኢላትና። ሕጂ ሓደ ሓደ የዋህ ኤርትራዊ ኣይሰኣን ማለትና ኣይኮነን። እቲ የዋህ የዋህ እዩ፣ እቲ ዓሻ ኸኣ ዓሻ እዩ። ሕጂ እቲ ዓሻ እንታይ እዩ ዝመስሎ? ኩሉ ግዜ ኣብቲ ልዕሌኻ ዘሎ ሓኽሊ እንድሕር ዘይትርኢ ኾንካ፣ ኣብ ቅድሜኻ ዘሎ ስጋ እንድሕር ጥራሕ ትርኢ ኾንካ፣ ውዒልካ ሓዲርካ በቲ ሓኽሊ ምማትካ ኣይተርፈካን እዩ። እዚ ጃንዳ ናይ ትግራይ ወይ ከዓ ማሕበር ለማኖ ትግራይ፣ ስርዓት ማሕበር ለማኖ ትግራይ፣ እዚ ሓደ ዓቢ ንግዲ ደይ መደይ ኢሉ ብስም ኤሪትራውያን ዝተኸፍተ ዓቢ ንግዲ ብስም ሰብኣዊ መሰላት ተባሂሉ፣ እሞ ሰብኣዊ መሰል ዘይብሉ፣ እሞ ክብሪ ናይ ደቂ ሰባት ዘይብሉ፣ እሞ ቀጥዕን ሕግን ዘይብሉ፣ እዚ መዓስከራት እዚ ኸኣ ኣብቲ ሓደ መዓስከር ይምዕብል፣ ነቲ ህዝብን ነቲ ዓድን ምስ ኣማዕበሉ ኸኣ መሊሶም ከኣ ናብ ካልእ ዓዲ የጉዕዝዎ። ኣብ ካልእ ዓዲ ምስ ኣግዓዝዎ ኸኣ መሊሶም ንሱ ምስ ማዕበለ ኸኣ ናብ ካልእ ይሰድዎ። እዚ ንሕና ህዝቢ ትግራይን ህዝቢ ኤርትራን ኣሕዋት ኢና ተባሂሉ ዝኾነ ኤርትራዊ ካብቲ መዓስከር ወፂኡ ክሸይን ኣይፍቀዶን እዩ። ኖን ካብኡ ወፂኡ ክሰርሕ፣ ኖን ካብኡ ወፂኡ ህይወቱ ክመርሕ፣ ከምቲ ንሳቶም ዝብልዎ እዞም ኣረሜን ማሕበር ለማኖ ትግራይ ዘይኮነ፣ እቲ ስደተኛ ኩሉ ግዜ ኣብ ሓለዋ እዩ ዝነብር። ሓለዋ ብሓለውኡ ተኣኪቡ ድዕልል ወይ ተኣኪቡ ዝኾነ ነገር ዝገብር ከኣ ስለያ ተባሂሉ እውን በቶም ኣብኡ ዘለዉ ትግራይ ክንደይ ቁጽሪ ዘይብሉ መንእሰይና ከኣ ኣብዚ ኣሎ ዘይተባህለ ዝጠፍአ መንእሰይ ኤሪትራ ኣሎ። እዚ ትካል ስደተኛታት ተባሂሉ ግን ትካል ንግዲ ማሕበር ለማኖ ትግራይ እዩ። እዚ ጃንዳ ንምንታይ እዚ መዓስከር እዚ ተኸፊቱ ንዝብል እቲ ቀዳማይ ሕቶና ቅድም ቀዳድም መንእሰያት ኤርትራ ንምምሓቕ ወይ ከኣ ጠቕላላ ካብታ ሃገር ንምጽናት፣ ብድሕሪኡ ብስም ኤሪትራዊ ዝመጽእ ስደተኛ ዝመጽእ ዶላራት ከኣ ንሳቶም ኣብ መዓላ ማሕበር ለማኖ ትግራይ ወይ ንደቆም ደቂ ደቆም ወይ ከኣ ንመዓስከራት ናቶም ወይ ከኣ ንኸብዶም ንጅብኦም ምምላእ እዩ እቲ ቀዳማይ ዕላማታት ወይ ከኣ ትልምታት ናይዚ። ንሕና ንኤሪትራውያን ንሓለሎም ኢና ዝብል እንተሎ፣ ተመንሲ ኣነ ምሳኻ ደቂሰሲ ሰላም ከሕድረካ እየ ማለት እዩ። ተመን ወይ ዕንቅርቢትሲ ደቂሰስ ምሳኻ ኣሕዋት ኢና እሞ ኮቦርታ ተኸዲንና ንደቅስ ማለት እዩ። ነዚ ደኣምን ሰብ እንድሕር ኣሎ ማለት እዩ። ትግራዋይ ንህዝቢ ኤሪትራ ካብ መዓስ እዩ ሓልዩሉ? ካብ መዓስ እዩ ዝድንግጸሉ? እቲ ዕላማታት ነዚ ኩሉ እዚ፣ እቲ ንመለመኒ ዝተጠቀመሉ፣ እቲ ንመንገዲ ደቂ ሰባት ዝተጠቀመሉ ትግራዋይ ሓላይ ህዝቢ ኤርትራ ተመሲሉ ክዛረብ ይኽእል እዩ። ትግራዋይ ተዘይኮይኑ ኤርትራዊ ነዚ ደኣምን ኣሎ ዝብል ኣነ ኣይመስለንን። ዋላ ኣእምሮ ጸገም እንተለዎ ንማጨሎት ሕጺብካስ ክርድኦ ኸውን ዝብል ርድኢት ኣለኒ። እዚ ፕሮፓጋንዳ እዚ ግን መጀመርያ እቶም ብስም ናትና ዝወፁ ካብቲ መዓስከራት ኩሎም ወረቐት ናይ ኤርትራ ስለ ዝሓዙ ኣብ ኤውሮጳ ኣለዉ፣ ኣብ ካናዳ ኣለዉ፣ ኣብ ኣሜሪካ ኣለዉ። እዞም ጃንዳ እዚኦም ከዓ ቅድም ቀዳድም እንታይ እዮም? እቲ ናቶም ፕሮፓጋንዳ 30 40 ዝኾኑ ፓርትታት መጻኢ ጸልማት፣ መጻኢ ጸሓይ፣ መጻኢ ኮኾብ፣ መጻኢ ገለ እንዳተባሃልካ ኣስማት በብዓይነቱ እናጸውዑ ብስም ኤሪትራውያን መንእሰያት ዳውን ዳውን ክብሉ ንኣስታት 10 ዓመት ከዓ ንህዝብና ኣብ ክልተ ገማሚዖም፣ ንሃይማኖትና ኣብ ክልተ ገማሚዖም፣ ገሊኡ ኢየሱስ ደጋፊ ይብልዎ፣ መሓመድ ተቃዋሚ ይብልዎ፣ እንደገና ኢየሱስ ደጋፊ ይብልዎ፣ መሓመድ ከዓ ደጋፊ እናበሉ ኣብዚ ደገ መፂኦም ከዓ ዘይኣቕሽሽቲ ኣቕሽሽቲ ተመሲሎም፣ ዘይሸኽ ሽኽ ተመሲሎም፣ ዘይኤሪትራውያን ኤሪትራውያን ተመሲሎም ከዓ እንደገና ደድሕሬና መፂኦም እቲ ንግዲ ብሰብኣዊ መሰላት ዝተፈጸመን ዝተፈብረኸን ኮይኑ፣ ግን ቀንዲ ኣለይቱ ነቲ ከዓ ማሕበር ለማኖ ትግራይ እዮም። ምናልባት እቲ ዕላማታት ንህዝቢ ኤሪትራ ኣጽኒትካ ነንሕድሕዲኡ ከዓ ኣብዚ ኤውሮጳ ምስ ሰገረኻ ኣባኢስካ እቲ ዝርከብ ረብሓታት ናይ ትግራይ ኤርትራ ህዝቢ ዘይብላ፣ ኤርትራ ኣፍራይ ዜጋ መንእሰይ ዘይብላ ክትተርፍ እሞ እተን ናይ ዓድዋ ወይ ናይ ኣኽሱም ጨቋዊት ከዓ ለከምዚኣ እንዳይደልየ ለከምዚኣ እየ ኣብ ኣኽሱም ዝተወልዳ ጨቋዊት ዓርበ ረቡዕ ክኸድ ደልየ እየ እናበሉ ክዕንድሩላ ዝደለዩ ኤሪትራ ከምቲ ዝደለይዎ እኳ ዋላ ተዘይኮነ እቲ ገለገለ ክፋላት ንመንእሰያትና ግን ካብ ሃገር መዝሒቕካ ብስም መንእሰያትና ከዓ ክሳብ ሕጂ ትካላቶም ወይ ማዕኸናቶም ከዓ ይመልኡ ኣለዉ። ምናልባት ህዝቢ ኤሪትራ፣ እንድሕር ለባም ኮይንና ማለት ለባማት እንተኮይንና ወይ መስተውዓልቲ እንድሕር ኮይንና እዞም ኣሕዋትኩም ዝብሉና ዘለዉ ዓይንና ኣይነትዐን፣ ኣቦታትና ሓመድ ኣዳም ኣይለበሱን፣ ስድራ ቤትና ብጥሙያቶም፣ ስድራ ቤትና ብዕሩቓቶም ዘጥረይዎ ገንዘቦም፣ ንብረቶም፣ ገዝኦም ልዕሊ 90,000 ህዝቢ ኤሪትራ እዚኦም ኤሪትራውያን ኣይኮኑን ድዮም? ብሕብሪ ዓይኒ ተሰጊጎም ገንዘቦም ክዝመቱ ከለዉ፣ ብተኣፋፊ ፈንጂ ዘለዎ ክስገጉ ከለዉ እዚኦም እንታይ እዮም ነይሮም? ሕብሮም እንታይ እዮም? ሕብሮም ኣሕዋት ድዮም ሲ ዋላ ሕብሮም ሲ ቀተልትን ሓረድትን እዮም? ትማሊ እንድሕር ሕብሪ ዓይነይ ደስ ዘይበሎም ሎሚ ከመይ ገይረ ሕብሪ ዓይነይ ደስ ክብሎም ኢልና ንሓስብ? ብቕትማሊ እንድሕር ሕብሪ ዓይነይ ደስ ዘይበሎም ሎሚ ኸ ከመይ ገይሩ እሞ ደስ ክብሎም ኢለ ዝሓስብ ኣነ? ትማሊ ቀተልተይ፣ ሓረድተይ፣ ዘመተይ እንድሕር ነይሮም ሎሚ ኸ ከመይ ገይሮም ደኣ እዮም ቀተልተይ ዝነበሩስ ኣፍቀርተይ ክኾኑ ኢልና ንሓስብ ማለት እዩ። ክሓስቦ ዘለዎ ኤርትራዊ፣ ከስምረሉ ዘለዎ ኤርትራዊ፣ ነፍሲ ወከፍ ኤርትራዊ ጽልኢ ጽቡቕ ኣይኮነን። ንዝበደለካ ንጸላኢኻ ምጽላእ ግን ሓላል። ንሕና በዲሎምና ክንብድሎም ኣይበልናን። ጸላእትና ምዃኖም ግን ነፍሲ ወከፍ ኤርትራዊ ብቐይሕ መስመር ከስምረሉ ኣለዎ ኣብ ሓንጎሉ፣ ብቐይሕ መስመር ክጽሕፎ ኣለዎ ኣብ ልቡ። ትግራዋይ ማለት እንታይ ማለት እዩ? ቃል ብቓል ዳይናሶር ናይ ህዝቢ ኤሪትራ እዩ። ትግራዋይ ማለት ቃል ብቓል ምስዚ ሕጂ መጺና ዘሎ ቀዛፊ ሕማም ኮሮና ቫይረስ ማለት እዩ። ቃል ብቓሉ ንህዝቢ ኤሪትራ ሓወይ ዝብለኒ ትማሊ 90,000 ስድራ ቤተይ ተሰጒጎም፣ ንብረቶም ተዘሚቶም፣ ጥሪቶም ተዘሚቶም፣ ስጋብ ሕጂ ሓመድ ኣዳም ዘይለበሱ ኣቦታትና ኣበይ ኣለዉ ዘይተባህልካ ምስ ጥሪቶም ወሲዶም ኣብ መገዲ ዝረሸንዎም፣ ኣብ መገዲ ከይቀበርዎም ዝኸዱ ኣደዳ ራውያን ዝብእን ውኻርያን ዝኾኑ ከዓ ኣቦታትና ስጋብ ሕጂ ኣሕዋትና ስጋብ ሕጂ ኣለዉ። እዚ እቲ ዝገብር እቲ ማሕበር ለማኖ ትግራይ ነዚ ህዝቢ እዚ ሓሊለ ኢሉ መዓስከር ዝኸፍት እንድሕር ኣሎ ህዝቢ ኤርትራ ኣየናይ እቲ ህዝቢ ኤርትራ ደሓሊሉ? የሕዋት ኢና ዝብሉ እንድሕር ኮይኖም ኣየናይ እዮም እቶም ኣሕዋት? ኣሕዋት ተንኸውን ሕብሪ ዓይነይን ሕብሪ ትግራዋይን በበይኑ ምዃኑ ከመይ ገይሩ ትግራዋይ ኣላልይዎ? ሕብሪ ዓይኒ ኣደይን ሕብሪ ዓይኒ ትግራዋይት ኣደን ከመይ ገይሩ ትግራዋይ ኣላልይዎ? ገንዘብ ኤርትራዊት ኣደን ገንዘብ ትግራዋይት ኣደን ከመይ ገይሩ ይፈልይዎ? እታ ትግራወይቲ ክትዘምት ኤርትራዊት ከዓ ክትዝመት ዝገበረ መን ድዩ? ከመይ ደኣ እዮም እዚኦም ኣሓት ኢና ሕጂ ወሊድና ተዋሊድና ዝብሉ? እዚ መዓስከር እዚ ንኤርትራውያን ይጠቅም እዩ ድብሉ? እዚ መዓስከር እዚ ንኤርትራውያን ክንዕቕበሉ ሓደ ኣካል ኮይንና ክንበልዓሉ ዝብሉ ማሕበር ለማኖ ትግራይ ሓደ ሓደ የዋሃት ከይትህልዉ እሞ ከይትዝንግዑ ኩሉ ግዜ ነዚ ከም ሓደ ሕላገት ወይ ከዓ ከም ሓደ ዕላማት ነፍሲ ወከፍ ኤርትራዊ ኣብ ልቡ ከስፍሮ ዘለዎ ኣብ ልዕሊ ትግራይ ወይ ከዓ ኣብ ልዕሊ ነፍሲ ወከፍ ኣተሓሳስባ ትግራይ እንታይ ይመስል? ኤርትራዊ ነዚ ዘንጊዑ፣ ኤርትራዊ ነዚ ረሲዑ እንድሕር ዝኸይድ ኮይኑ ብህይወቱ ከሎ ዝመውት ዘሎ ማለት እዩ። ሕጂ ኸዓ እንታይ ዝግበር ዘሎ? ኣብይ ኣሕመድ ነቲ ኣብ መዓስከር ትግራይ ዘሎ ነዳሃብናዮም ተጋሩ በልዕዎ ስለ ዘለዉ፣ ደዳሃብናዮም ምስራሕ ስለ ዝኽእሉና ተጋሩ፣ ሕጂ ንግዚኡ ስጋብ ድዕጾ እዚ መዓስከራት እዚ ኣብ ንሕና ክንቆጻጸሮ ንኽእል ክልል ናይ ኣምሓራ ይኺን እሞ ነቲ ንህቦም ዘለና ግቡእ ጌርና ክንህቦም፣ ነቲ ዝመሓደሩ ዘለዉ ግቡእ ጌርና ክነመሓድሮም ዝብል ብላዕለዋይ ኣካል ናይ ቀይሕ መስቀልን ናይ ኣብይ ኣሕመድን ፌደራል ማለት እዩ። እዚ ሓሳብ እዚ ግን ተጋሩ ኣይተቐበልዎን። እቲ ዝሰርቅዎ ካብ ኤሪትራውያን፣ እቲ ዝልምንዎ ካብ ኤሪትራውያን፣ እቲ ዝሽቅጥዎ ካብ ኤሪትራውያን ኣበይ ክረኽብዎ? ሓለይቲ ናይ ኤርትራ ተመሲሎም ኣብቲ ውሽጦም እውን ስለ ዘለዉ ኣይንወፅን ኢና በሉ ይብሉ። እቶም ተጋሩ ኣይንወፅን ኢና በሉ። ኤርትራዊ ግን ትግራይ መበቆል ዓዲ ኣቦኡ ኣይኮነን። ካብ ትግራይ ወፂኡ ዓዲ ኣምሓራ ካምፕ ተኸፊቱ፣ ኣብ ቻይና ተኸፊቱ፣ ኣብ ኤውሮጳ ከማን ንነብር ኣለና። ምሽ ኣነ ትግራይ በየናይ ቋንቋ እዮም ክዛረቡ? ኣየናይ ቋንቋ ኣሎ ድዩ ትግራዋይ? ሕጂ መፂኡ ዘሎ ቋንቋኦም ኣይርዳእን እዩ፣ ባህሎም ኣይርዳእን እዩ። ኣብ ኣምሓራ ኣይንኸይድን ኢና በሉ። ንሕና ኣይንፈልጦን ኢና ባህሎም፣ ንሕና ኸዓ ኣይንፈልጦን ኢና ቋንቋ። ቋንቋ ትግራዋይ ዝፈልጥ ኤርትራዊ ኣለና ድዩ? ንሕና ኣብዚ ኸድናዮ እኮ ብቋንቋና ንዛረብ ወይ ከዓ ናይቲ ከባቢ መሰል። ትግራዋይ ግን ቋንቋ ኣለዎ ድዩ? ትግራዋይ ባህሊ ኣለዎ ድዩ? ምሳና ዝመሳሰል ቋንቋ ከሎ ድዩ? ስለዚ ኣብዚ ሰዓት እዚ እንታይ እያ ትብል ዘላ? እታ ብሕብሪ ዓይኒ ዝሰጎጎት ንህዝቢ ኤርትራ፣ ኣነ ንሕና ወሊድና ተዋሊድና እንዲና። ኣንሕና ንኤርትራውያን ንሓልየሎም እንዲና። ኣብዚ መዓስከር ዘሎ ስደተኛ ክንዓጽዎ ኣይንኽእልን ኢና። ኣብዚ ሰዓት እዚ ከመይ ጌርና ክንዓጽዎ? ኣብዚ ሰዓት እዚ ናበይ ከም ዝወስድዎም ኣይንፈልጥን። ትግራዋይ ዝወሰዶም ዝሓተቶም መንእሰይ ኣሎ ድዩ? ተጋሩ ዘጥፍእዎም ኣሕዋትና ኣበይ ኣለዉ ኢሉ ዝሓተተ ኣካል ኣሎ ድዩ? እቶም ኣብዚ ዘለኹም ናይ ጸልማት ትበሃሉ፣ ናይ ብርሃን ትበሃሉ፣ ናይ ወርሒ ዶ፣ ናይ ኮኾብ ዶ፣ ናይ ባሕሪ ትበሃሉ፣ ኣብዚ ብስም ኤሪትራውያን ከፊትኩሞ ዘለኹም ሜድያታት ከኣ ነፍሲ ወከፍ ኤሪትራዊ ጥራይ ከስምረሉ ዘለዎ፣ ንቕሓቱ ክብ ከብል ኣለዎ። እቲ ንቕሓት ናትና ኸ እንታይ እዩ ዝመስል? ኣበይ ገጽና ኢና ንኸይድ ዘለና? እንታይ ኢና ኸ ክንገብር ዘለና? ኣብ መዓስከር ዘሎ ህዝቢ ኤሪትራ እቲ 30 ካብ ሚእቲ ወይ 20 ካብ ሚእቲ ዝሕሾ ፈልጥ፣ ዘዋጽኦ ፈልጥ። እቲ ዝመጾ ዘሎ መቑነን ተጋሩ ይበልዕዎ። ብስም ኤሪትራውያን ተጋሩ ይሽቅጥሉ። ብስም ኤሪትራውያን ሓለይቲ ክመስሉ ኣብ ልዕሊ እዚ መዓስከራት እዚ ዝገብርዎ ዕንወት፣ ለይቲ ለይቲ ንብረቶም እንዳሰረቑ፣ ለይቲ ለይቲ ንዕኦም እንዳፈራርሑ፣ ለይቲ ለይቲ ኣድለይቲ ሰባት እንዳወሰዱ ንህዝብና ዛንዛን ኣቢሎሞ። ክሳብ ናይ ጥዕና ጸገም፣ HIV ቫይረስ እንዳበከሉ ንመንእሰይና፣ ዝተበከላ ኣዋልድ ተጋሩ እንዳእተዉ፣ ዝተበከሉ ኣወዳት ናብኡ እንዳእተዉ፣ ንህዝቢ ኤሪትራ ንምጽናት ተባሂሉ እቲ ሓደ ጃንዳ ናይ ወያነ ናይ ጸጋም ፖለቲካ ወይ ናይ ድንቁርና ፖለቲካ ናይ ትግራይ እዩ። እዚ ምናልባት ነዚ ሕጂ ተፈጢሩ ዘሎ ንሕና ኤሪትራውያን ኣይኮነን ዶ ኣብ መሬቶም፣ ኣብ መሬትና መጺኦም ጥረራ ንብረትና ዘሚቶም፣ ከብትና ዘሚቶም፣ ገንዘብና ዘሚቶም፣ ገዛውትና ኣቃጺሎም፣ ዓድታትና ኣባዲሞም፣ ክሳብ ተሰነይ ኦም ሓጀር ባረንቱ ንብረት ኣሕዋትካ ስረቕ ድዩ? ንብረት ኣሕዋትካ ዝመት ድዩ? ጥሪት ኣሕዋትካ ዝመት ድዩ? ኣሕዋትካ ከቐቲልካ ውሰድ ድዩ? ሎሚ ዘይሰረቐ ትግራዋይ ኣይሓልፈሉን እዩ። ስርቂ ስራሕ እዩ። ጥራሕ ከይትርከቡ ተጠንቀቑ፣ እንተተረኺብካ ገበን እዩ ዝበለ መራሒ። ንሕና ተጋሩ እንተዘይሓሊፍልና፣ ኤሪትራውያን ክሓልፈልኩም ኢልኩም ኣይትጸበዩ። ንኤሪትራ ክሓልፈላ ኢሉ ዝሓስብ ሰብ ከኣ ዓሻ ሰብ እዩ ድብል ነበረ። ወዲ ተንቤን ኣናጹ ናይ በልጅም ዝበልዕኦ ኣቦኦም ዘይኮነን እዩ። ሕጂ ኤርትራውያን ነዚ ዘይፈልጥ ኤርትራዊ ኣሎ ኣይብልን እየን። ነዚ ዘይፈልጥ ኤርትራዊ እንተሎ ትግራዋይ ጥራይ። ኤርትራዊ ነዚ ዘይፈልጥ የለን። ትግራዋይ ጽቡቕ ገይርለይ ዝብል እንድሕር ኮይኑ፣ ኩሉ ብኣኻ ጠጠው ኢሉ እናሓረደካ፣ እናቐተለካ፣ ዓይንኻ እንዳንቆረ፣ ኢድካ እንዳቆረጸ እንድሕር ትም ኢልካ ትኸድ ኮንካ፣ ንስኻ ኢኻ ዘይጥዑይ እምበር፣ እቲ ትግራዋይ ኣይኮነን ዘይጥዑይ። ዘይጥዑይ እዚ እንታይ እዩ? እናተቐትለ፣ እናተሓርደ ቀታሊኡ ዘይፈልጥ፣ ፈታዊኡን ጸላኢኡን ዘይፈልጥ። ሕጂ ናይ ኣእምሮ ጸገም ዘጋጠሞ ሰብ ማለት እዩ። ሕጂ ምናልባት ነዚ ኩሉ እዚ፣ እዚ ዝምታ ጥሪት፣ እዚ ዝምታ ራስያ፣ ኣብዚ መታሕት ምናልባት ዘይትፈልጥዎ ትኾኑ፣ ብጋይት ኣለዋ ድየን ሎሚ? ብጋይት ኣበይ ኣለዋ? ኩለን ኣብ ትግራይ ሰፊረን ኣለዋ። ዋናታተን ኣበይ ኣለዋ? ኩሎም ኣብ ሓመድ ሰፊሮም ኣለዉ። ብጋይት መን እዮም ዘሚቶመን? ተጋሩ። ትግራዋይ ላም ኣይፈልጥ፣ ጤል ኣይፈልጥ፣ ብዘይካ ኣድጊ እንተዘይኮይኑ። ኣነ ትግራዋይ ሓ ነይርኒ ወይ ኣሓ ፈልጥ እየ ድብል ትግራዋይ ኣሎ ድዩ? የለን። ኣበይ ደኣ ኣለዋ ኣነ ከብቲ ኣለዋኒ ድብል? እዚ ኩሉ ኣብ ምዕራብ ሸራሮ ዘሎ፣ እዘን ኩለን ብጋይት ከኣ ናይ ኣቦታትና እየን። ኣቦታትና ከኣ ደድሕሪአን ምስ ከዱ ቀቲሎም ዝወሰድዎም እዮም። ምናልባት ሕጂ እዚ ኩሉ እዚ ዓቕሊ ጽበት ዝግበር ዘሎ፣ ንሕና እንተዘይማዕቢልና ኣይንምዕበለኩምን ኢና ዝብል ህዝቢ፣ ባድመ ናይና እዩ፣ ናይኩም ኣይኮነን ዝብል ህዝቢ ሰላም ይደሊ ድዩ? ኢሮብ ካብቲ ኤርትራ ትዓቢ ዝብል ህዝቢ ሓውና ድዩ? እዚ ሕጂ ወሊድና ተዋሊድና መረብ ለኸ ተባሂሉ ዝጉስጎስ ዘሎ፣ እዚ መዓስከር እዚ ኣይቅየርን እዩ ዝበሃል ዘሎ፣ እንታይ እዩ እቲ ዕላማታት? መጀመርያ ዕላማ እዚ መዓስከር እዚ ንተጋሩ፣ ንደቂ ማሕበር ለማኖ፣ ደቂ ኣኽሱም ደኣ እምበር፣ ንዓና ንኤሪትራውያን የጽንተና ደኣ እምበር ኣይጠቕመናን እዩ። ጠቒምና እውን ኣይፈልጥን፣ ካብኡ ተረቢሕና እውን ኣይንፈልጥን ኢና። ንኤሪትራውያን ንዕቅቦም፣ ብስም ኤርትራውያን ትረኽቦ ዶላር፣ ብስም ኤርትራውያን ትረኽቦ ዓመተ ምህረቱ ዝሓለፈ ስርናይ፣ ህዝብኻ ድቕበሎ ደሎ ወይ ህዝብኹም ዝበልዖ ዘሎ፣ ወይ ከዓ ወታደራትኩም ዝበልዖ ዘሎ፣ ወይ ከዓ ንዑ እንዳሸጥኩም ኣብ ባንክታትኩም ትመልእዎ ዘለኹም ደቂ ማሕበር ለማኖ ትግራይ ሓለፍቲ፣ ንሕና እንታይ ኢና ተረባሕቲ ካብዚ? ህዝቢ ኤርትራ ካብዚ ተረባሒ ኣይኮነን፣ ተጎዳኢ እዩ። መንእሰይ ኤርትራ ካብዚ ተረባሒ ኣይኮነን፣ ተጎዳኢ እዩ። እኳ ደኣ ህዝቢ ኤርትራ ለዋህ ስለ ዝኾነ፣ ወዱ ዝሓለፈ፣ ጓሉ ዝሓለፈ፣ መዊሉ ብዶላር፣ ነቲ ኣብኡ ዘሎ ለማኒ ናይ ትግራዋይ እንዳተኸበ፣ ነታ ኣብኡ ዘላ ለማኒት ናይ ትግራወይቲ ክዳን እንዳኸደነ ወይ መግቢ እንዳሃበ፣ ነቲ ኣብኡ ዘሎ ኣቦ ትግራዋይ እናኣለየ ደኣ እምበር፣ ኣብ መዓስከር ከይዱ ዝተኣልየ ኤርትራዊ እንተሎ፣ 3 ካብ ሚእቲ፣ 4 ካብ ሚእቲ እዩ። ብዘይ ሓገዝ ማለት እየ። ብዘይ ሓገዝ ዶላር ዝነብር ካብዚ ንላዕሊ ንሕና የብልናን ዜጋ። እዞም 80 ካብ ሚእቲ ኣብኡ ዘለዉ ግን ኩሎም ናቶም ኣነ ትግራዋይ እየ ዘይኮነ ኣነ ኤርትራዊ እየ ተባሂሉ ንኣሜሪካ ንካናዳ ኩሎም እዚኦም መሊኦም ዝኣተዉ ኣለዉ። እቶም ብሕጂ ክኣትዉ ኣብቲ መዓስከራት ዘለዉ እዮም። እዚ መዓስከር እዚ ግን ክቕየር እዩ ተባሂሉ ኣሎ። ምናልባት እቶም ኣብ መዓስከራት ዘለኹም ትሰምዕዎ እንድሕር ኮንኩም ወይ ከዓ ብዝያዳ ብዝኾነ ክትሰምዕዎ ዝብል ተስፋ ኣለኒ። እዚ እንታይ እዩ እቲ ዕላማ ዘሎ? ሓድሽ ወፂኡ ዘሎ፣ ኩላኹም ዘይተኸታተልኩሞ ከይትኾኑ፣ ሓደ ሓድሽ ወፂኡ ኣሎ። እዚ መዓስከር ኣብ ትግራይ ዘሎ ክቕየር፣ ምስራሕ ከሊኦሞም ነቶም ቀይሕ መስቀል፣ ምስራሕ ከሊኦሞም ነቲ መንግስቲ ናይ ኣዲስ ኣበባ ወይ ከዓ ንኣብይ ኣሕመድ ማለት እዩ፣ እቲ ፓርላማ ዝበሃል ወይ ከዓ እቲ ፌደራል ዝበሃል። እዚ ምስራሕ ስለ ዝኽልእዎ እንታይ ክገብሩ ኣለዎ? ኣብ እንዳ ተመን ደቂስካ ሕደር ድዩ? ኣይኮነን። ኣብ እንዳ ሰራቒ ኸ ንብረትካ ኣቐሚጥካ ሕደር ድዩ? ኣይኮነን። እንታይ ደኣ? እሶም ኣብ ዘመሓድርዎ ክልል ንዓዲ ኣምሓራ ክነጉዕዞ ኢሎም ነዚ መዓስከር እዚ መንግስቲ ፌደራል ኣዊጁ ኣሎ። ነዚ መንግስቲ ፌደራል ዝኣወጆ እቶም ኣብቲ መዓስከር ዘለዉ ተጋሩ ኣይንኸይድን ኢና በሉ፣ ኤርትራውያን ተባሂሎም ስለ ዝኣተዉ እዮም። ኣይንኸይድን ኢና በሉ፣ ቋንቋና ኣይንፈልጥን ኢና፣ ባህልና ኣይንፈልጥን ኢና በሉ። ንሕና ምስዚ ሕጂ ዘሎ ኮሮና፣ ንሕና ምስዚ ሕጂ ዘለናዮ ዶ ናበይ ክንከይድ ኢና ዶ? ኣብ ትግራይ ኮሮና ዝበሃል የለን ትብሉ ባዕልኻትኩም ኢኹም ተጋሩ። ኮሮና ዝበሃል ኣይኣተወናን የለን ከዓ ትብሉ። በዚ ከዓ ፕሮፓጋንዳ በየን ይነዝሑ ኣለዉ? በዞም ኣብዚ ዘለዉ ብርሃን ጸልማት ዶ ዋላ ብርሃን ወጋሕታ ዝበሃሉ ገንዘብ ሓግዙ፣ ፔቲሽን ግበሩልና፣ ከይንግዕዝ ካብዚ መዓስከር እዚ ሓግዙና፣ ንሕና ጎንኹም ኣለና፣ ንሕና ከዓ ንስኻትኩም ርድኡና እናተባህለ ፕሮፓጋንዳ ከዓ ሓድሽ ፕሮፓጋንዳ ይንዛሕ ኣሎ። እዚ ሓድሽ ፕሮፓጋንዳ ኤርትራዊ ሓድሽ ኣይኮነን። ሓድሽ ግን ንትግራዋይ እዩ። ትግራዋይ ንመን እሞ ክትህምል ኢኻ ኣብዚ ሰዓት እዚ? ትግራዋይ ንመን ኢኻ እሞ ክትድምል ኣብዚ ሰዓት እዚ? ሃይ በለኒ ኢኻ ሃይለ። ንመን ኢኻ ክትህምል እሞ ኣብዚ ሰዓት እዚ? ነፍሲ ወከፍ ትግራዋይ፣ ነፍሲ ወከፍ ኤርትራዊ ንሕና መን ኢና? ሓለይትና ድዮም እዚኦም ጸላእትና ፈተውትና? እዚ ኣብቲ መዓስከራት ዘለኹም ኣሕዋትና ሓደ ክልተ ኤርትራውያን እንተለኹም፣ መጀመርያ እንታይ ይጥቀሙ? ነቲ ላህጃ ናትና ተጠቒሞም ተጋሩ እዮም። ሕጂ መጺና ብዘይካ ወተሃደርን ብዘይካ ተምሃራይን ኣይንቕበልን ኢና። ከምኡ ዝብል ቀይሕ መስቀል የለን። ከምኡ ዝብል ሰብኣዊ መሰላት የለን ኣብ ዓለም ምሉእ። እዚ ናይ ትግራይ ጃንዳ እዩ። መንእሰይ ክመጽእ፣ ወተሃደር ክመጽእ፣ ተምሃራይ ክመጽእ እዩ እቲ ቀንዲ ዕላማ ጃንዳ ናይ ማሕበር ለማኖ ትግራይ። ህዝብና ክትነቕሓሉ ኣለካ። ነቶም ኣብኡ ዘለዉ ኣሕዋትካ ከዓ ክተማኽሮም ኣለካ፣ ቴሌፎን ደዊልካ። ምናልባት መስመር ስለ ዘይብሎም ዝበዝሑ። ምኽንያቱ እዚ ዝግበር ዘሎ ጃንዳ ናይ ማሕበር ለማኖ ትግራይ እዩ። ንተምሃራይ ተቐበል፣ ንተጋዳላይ ተቐበል፣ ንኻልኦት ሕብረተሰብ ዝተጸገሙ ኣይትቀበል ዝበሃል የለን። ቀይሕ መስቀል ንዝተጸገሙ እዩ ድብል እቲ ሕጊ። ኣብ ኤሪትራ ጸገም ከም ዘየለ ዝፈልጥ ቀይሕ መስቀል ግን ትግራዋይ ቀይሕ መስቀል ይኸውን። በቲ ናይ ቀይሕ መስቀል ገንዘብ ከዓ መሸቀጢ ተጠቒሙ ንዑ ወተሃደራት ናባና፣ ንዑ ተምሃሮ ናባና። ናብ ትግራይ ዝኸዳ ወተሃደር፣ ናብ ትግራይ ዝኸዱ ተምሃሮ ኣብዚ ሰዓት እዚ ይሓልም እንተሎ ትግራዋይ፣ እወ፣ ሕልሚ ክንሱ ግን ንዓና ንኤርትራውያን ግን ሕልሚ ቀትሪ እዩ። እቲ ጉዕዞ ግን እንታይ እዩ ዝመስል? ነፍሲ ወከፍ ንሕና እዚ ህዝቢ ትግራይ ዝበሃል፣ ብፍላይ እዚ ስርዓት ትግራይ ዝበሃል ዝገብርዎ ዘሎ ኣብዚ ሜድያ ዘይ ኤሪትራውያን ዝጉስጉስዎ ዘለዉ እንታይ እዮም ዝገብሩ? ጃንዳ ኣብቲ ከባቢ ዘሎ ዝፈልጥዎ ተጋሩ ኣነ ኤሪትራዊ እየ። ሓደ ዝሰማዕክዎ 16 ዓድታት ኣብዚ ነይረን ናይና ላብ ትግራይ በፂሐን። ንትግራይ ነመስግኖ ስጋዕ ሕጂ ኣይቀረበንን። እቲ መንግስቲ ኤርትራ ግን ፋሕፋሕ ኣቢልና እኒኦ። ሕጂ ከምኡ ዝብል ኤርትራዊ ኣሎ ድዩ? ተጋዳላይ መለስ እማ ዝበለና ከምዚ ኢሉ፣ እዚ ፕሮፓጋንዳ በዓል መን እዮም? ሃይለንቸል፣ እዚ ሃውስ ትግራይ ዝበሃል ሃይለንቸል እዩ ዝበሃል። በዓል ሃይለንቸል ዝዘርግሕዎ ዘለዉ ፕሮፓጋንዳ እዩ። እዚኦም እንታይ እዮም? ሓሶት እንተተደጋገመ ሓቂ ይመስል ዝብል እዩ። ብዙሕ ምሕሳውሲ ዓወት ዶ ከነምጽእ ዝብል ፕሮፓጋንዳ እዩ። እዚ ኸኣ ኩሉ ሃልኪ ምዃኑ፣ ንሕና እውን ብዓጸፌታ ክንምልሰሎም ምዃንና፣ ኩሉ ግዜ ኣብዚ ሶሻል ሚድያ ካልእ ዕዮ የብልናን፣ ካልእ እውን ስራሕ የብልናን። ነዞም ከምዚኦም ኢሎም ዘደናግሩ ግን፣ እንድሕር ኣነ ጥራሕ ተዛሪበ እተርፍ ኮይነ፣ ህዝቢ እንድሕር ዘይነቅሕ ኮይኑ፣ ኩሉ ግዜ ትደክም ኢኻ። ህዝቢ ኤርትራ ግን ንቑሕ ኢኻ፣ ንቑሕ ኩን ኩሉ ግዜ። ውዱብ ኢኻ፣ ውዱብ ኩን ኩሉ ግዜ። ንተመን ኩሉ ግዜ እግሪ እግሩ ክትጭፍጭፎ እዩ ዘለካ፣ ርእሲ ርእሱ ማለት እዩ። ምኽንያቱ እሱ እግሪ እግሪ ምንካስ ስለ ዘይገድፈካ። ትግራዋይ ማለት ቃል ብቓል 90,000 ህዝብና ንብረቶም ተዘሚቱ፣ ገዝኦም ተዘሚቱ፣ ጥሪቶም ተዘሚተን፣ ስጋብ እዛ ሕጂ ዕለት ገሊኦም ኣለዉ፣ ገሊኦም ተጸሊሎም ሞይቶም፣ ገሊኦም ብድኽነት ሞይቶም። እዚ እዩ እቲ ትግራዋይ። ዝተመለሰሉ ንብረት ኣሎ ድዩ? ክንደይ ህዝቢ ኤርትራ ኮይዱ ሰላም ኮይኑ ኣብ ትግራይ? ንብረቱስ ክምለስ ናይ ክልተ ወርሒ፣ ናይ ሰለስተ ወርሒ ተኣሲሮም ዝመጹ ስድራ ቤታት ኣለዉ። ገንዘቦምስ ክረኽብዎስ ትረፍ። እቲ ትግራዋይ ዝገብሮ ዘሎ ሰበብ ኣቐሚጦም ከምዚ ጌርካ፣ ከምዚ ጌርካ ተባሂሉ ዘይከውን እናገበሩ ኸዓ ንህዝቢ ኤርትራ ክሳብ ሕጂ ንብረቱ ዘይመለስሉ። ኣምሓራይ ዶ ገንዘብ ናይ ኤርትራ ወሲዱ እዩ? ኣምሓራይ ዶ ሕድሪ ናይ ኤርትራዊ ጠሊሙ ድዩ? ኣይጠለመን። ኩሎም ዓዲ ኣምሓራ፣ ኦሮሞ፣ ኩሎም ገዛውቶም ተረኪቦም እዮም። እቶም ሓደራ ዝገደፍዎ። ካብ ትግራዋይ ዝተቐበለ ኣሎ ድዩ? ካብ ትግራዋይ ክቕበል ዘይኮነሲ፣ ገና ሕጂ ከማን ብሽሙ ይሽቅጥ ኣሎ። ገና ብሕጂ ከማን ብሽሙ፣ ሕጂ ከማን ኮለል ይብል ኣሎ ትግራዋይ። ስለዚ ምናልባት እቶም ገለገለ ዓቕላ ዝጸበባ ጭፍራ፣ እቲ ትገብሮ ዘላ ንግዚኡ፣ እቲ ሰብ ከይደናገር፣ ወይ ከኣ እቲ ሰብ ሓቂ ከይመስሎ እንተዘይኮይና፣ ትግራዋይ ኣሎ ድዩ የለን እንድሕር ኢልካ፣ ትግራዋይን ሓሙኽሽትን ሓደ እዩ ብሰዓት እዚ። ትግራዋይን ሓሙኽሽትን ሓደ እዩ። ሓሙኽሽቲ ተቓጺሉ፣ ኣብ ጠቕሚ ውዒሉ ዝተጓሕፈ እዩ። ትግራዋይ ከኣ ልክዕ ኣብዚ ሰዓት እዚ ናይ 28 ዓመት ዝነደዶ፣ ናይ 28 ዓመት ዘቃጸሎ ዓድታት፣ ህዝብታት፣ እዚ ሓሙኽሽቲ ኮይኑ ተሪፉ። ትግራዋይ ማለት ቃል ብቓሉ ሓሙኽሽቲ ማለት እዩ። እዞም ሓሙኽሽቲ ህዝቢ ግን እንታይ እዮም ዝገብሩ? እዞም ሓሙኽሽቲ ስርዓት ግን እንታይ እዮም ዝገብሩ? ብገንዘቦም ሰሪቖም ሰሪቖም ነዚ ሜድያታት እንታይ ይገብርዎ? ኣዕናዊ ወይ ከዓ ኡይ እንዳበሉ ከም ዝዛረቡ ይገብርዎ ማለት እዩ። ሕጂ እዘን ዝዛረባ ዘለዋ ሜድያታት ናይ ትግራይ ኣሓት ኢና፣ ወሊድና፣ ተዋሊድና፣ ኣየን እዩ ዝተወልደ? ኣየን እዩ? እቲ 90,000 ህዝብና ብሕብሪ ዓይኑ ተሰጉ። እቲ ትማሊ ትማሊ ኢሳያስ ዝሓረሶ መለስ ዝሓፍሶ ንብረቱን ጥሪቱን ገንዘቡን ካብ ባረንቱ ተሰነይ ኦም ሓጀር ዝተዘምተ ዝዘመተ ድዩ ህዝቢ ሓውና ድዩ? እዚ ትማሊ ትማሊ ጥሪትና ብጋይትና ዝዘመተ ድዩ? እዚ ትማሊ ትማሊ ንሕና ካብ መሬት ጥረራ ናይ እናገበሩ ንመሬትና ዝዘምቱ ዝነበሩ ድዮም? ንህዝቢ ዘሳቀዩ እዚኦም ድዮም ኣሕዋትና? ምኽንያቱ ኮሮና ሓውኻ እዩ ማለት እዩ። ኮሮናስ ሓውኻ እዩ ማለት እዩ። ኮሮናስ ወዲ ሓወቦኻ እዩ ማለት። ኮሮና ምስ ህዝቢ እንታይ የጋጥሞ ኣሎ ትፈልጡ ኢኹም። ህዝቢ ትግራይ ከዓ ንህዝቢ ኤርትራ ኮሮና እዩ ወይ ከዓ ዳይኖሶር እዩ። ነዚ እንድሕር ዘይትፈልጥ ኮንካ ኤርትራዊ፣ ዋላ ኣነ ምናልባት እዚ ኤርትራዊ ምባል እንተገደፍካዮም ቀሊል እዩ። ኣነ ወሊደ ተዋሊደ፣ ናትካ ምውላድ ካልእ እዩ። ምውላድካ ናትካ፣ ምውላድኪ ናትኪ ካልእ እዩ። ብዛዕባ ከም ሃገራዊ መንነት፣ ከም ሃገራዊ ረብሓ ግን ንሕና ኤርትራውያን ናይ ገዛእ ርእስና ሃገር ዘለና፣ ንሕና ናይ ገዛእ ርእስና ቋንቋታት ዘለና፣ ናይ ገዛእ ርእስና ታሪኽ ዘለና፣ ናይ ገዛእ ርእስና ባህሊ ዘለና፣ ንሕና ኤርትራውያን ንበሃል። ኤርትራውያን ክንከውን ሃይለ ስላሴ ዝመረቖ፣ መንግስቱ ሃይለማርያም ዝጸደቖ፣ መለስ ዜናዊ ዝፈተወሉ ግን ኣይኮነን። ክንፈልጦ ዘለና ወይ ኣሜሪካ ዝባረኸቶ ወይ ከዓ ሶቪየት ሕብረት ዝቐደሰቶ ኣይኮነን። ንሕና ኤርትራውያን ክንከውን ብሉጻን ሕሩያን ጀጋኑ ዓጽምን ደምን ከፊልና ኢና ኤርትራውያን ኮይንና። ንሕና ከም ሃገር ኤርትራ ክትከውን እዛ ብድሕረይ ዘላ ባንዴራ ኣብ ዘንጊ ክትስቀል ከላ ዓለም ዝፈተወትሉ ኣይኮነትን። ህዝቢ ኤርትራ እዩ ዋጋ ከፊልላ፣ መሪር ዋጋ። እቲ ዝኸበረ ዋጋ ኸዓ ደምን ዓጽምን ከፊልላ። ንደምን ዓጽምን ዘምጻናዮ ናጽነት ትማሊ ትማሊ ኣዴታት ኣስመራ ኣይትብከያ፣ ኣዴታት ኣስመራ ቁስልኽን ኣይትሕኸኻ። ደርጊ ከምኡ እንዳለ ፍክር ነይሩ እሞ፣ ሕጂ ግን ቁስልኽን ኣይትሕኸኻ። መን ከም ተሳዕረ ርኢና፣ ሕጂ ግን ቁስልኽን ኣይትሕኸኻ። ድሕሪ 6 ዓመት መጺኡ ኸዓ ናፓል ክዕለን ኣዴታት ኣስመራ። ኣይኮነን ድዩ? ናፓል ተዃዒና ዶ? እወ፣ ብመን? በዞም ኣረሜን ማሕበር ለማኖ ትግራይ፣ በዞም ጥልመትን ክሕደትን ኣቦታቶም ኣባሓጎታቶም። እዚ ጥልመትን ክሕደትን ኣባሓጎታቶም ናይ ኣባሓጎታቶም ሕጂ ኸ እንታይ እዮም ክገብሩ? ሓውና ሽሕ ይምሰል ሕያዋይ ኣይትእመን ትግራዋይ። ትግራዋይ ቃል ብቓሉ ግን ተመን ማለት እዩ። ተመን ክመጸካ ከሎ ድምጺ የብሉን። ትግራዋይ ከኣ ኩሉ ግዜ እናጸልኣካ ከሎ ጸልኣካ የብለካን እዩ። እቲ ቀዳማይ ስትራተጂ ዕላማ ግን እንኮ ህዝቢ ኤርትራ ከይጸነተ ከምቲ መለስ ዝበሎ ህዝቢ ኤርትራ ከየጥፋእኻ ሰላም የለን ኣብ ቀርኒ ኣፍሪቃ። ህዝቢ ኤርትራ ክንቅይር ኢና። ንዓና ዝመስለና ህዝቢ ከኣ ኣብ ዓርቢ ረቡዕ ክነፍሪ ኢና። ኣብ ባጽዕን ዓሰብን ከኣ ክልተ ወደባት ዘለዋ ክንገብር ኢና። ዓባይ ትግራይ፣ ዓባይ ትግራይ ክንምስርት ኢና። ሃገራዊ መንነት ከኣ ትግራዋይ ድብል ክንምስርት ኢና። ትግራዋይ ዝበሃል መንነት የለ፣ ትግራዋይ ዝበሃል ሃገር የለ። እዚ ኩሉ እዚ ግን ሕልሚ ናይ ትግራይ ባዕልና ዝሰማዕናዮ ብእዝንና ናይ መለስ ዜናዊ ዝነበረ እዩ። ትግራይ እንተዘይማዕቢላ ኤርትራ ክትምዕብል ኢልካ ዘይሕሰብ እዩ። እዚ ኸዓ እቲ ጃንዳ ናይ ትግራይ ናይ ኣቦኦም እዩ። እቲ ጅግና መለስ ዝብልዎ ንህዝቢ ትግራይ ቀቲሉ፣ ንህዝቢ ትግራይ ኣብ ዓዘቕቲ ጸላም ድንቁርና ደርቢዎም ዝኸደ ማለት እዩ። እዚኦም እዮም ግን እቶም ሰዓብቲ ናይ ትግራይ ማለት እዩ። ስለዚ ንሕና ትግራይ ጓሓፍ ጓሓፍ ድኸይድ፣ ንሕና ጓሓፍ ጓሓፍ ክንከይድ ኣለና። ትግራዋይ ስርቅን ጥልመትን ስርሑ፣ ንሕና ክንሰርቅ ክንጠልም ኣለና። ትግራይ ብጀካ ተንኮልን እከይ ተግባርን ካልእ ይብሉ፣ ንሕና ከምኦም ክንከውን ኣለና። እዚ ጭርሖ ናይ ትግራይ እዩ። ብስምና ተኸፊቱ ዘሎ መዓስከራት ከዓ ንረብሓ ትግራይ ደኣ እምበር ንረብሓ ኤርትራውያን ኣይኮነን። ንቢዝነስ ተጋሩ ደኣ እምበር ንህዝቢ ኤርትራ ሓገዝ ኮይኑ ኣይፈልጥን፣ ኮይኑ እውን ኣይፈልጥን እዩ። ዝኾነ ኤርትራዊ እውን ግን ክነቕልበሉ ዘለና፣ ብፍላይ ሕጂ እዚ መዓስከራት ብምሉኡ ኣሕዋትኩም ንገርዎም፣ ፎሩም ይምላእ ኣሎ። እቲ ፎሩም ናበይ እዩ? ናብ ኣብይ ዘመሓድሮ ክልል ናብኡ ክጉዕዙ ኣለዎም፣ ክሕግዝዎም እንተኾይኖም። ኣማራፂ ስለ ዘየለ። ምስራሕ ከሊኦሞም ተጋሩ፣ ደዳሃብዎም ስለ ዝበልዕዎም፣ ደዳሃብዎም ንዖም ኣብ ረብሖም ስለ ዘውዕልዎ፣ ንሕና ከምዚ ጌርና ክንሰርሕ ኣይክእልን እዩ ተባሂሉ ምስቲ ቀይሕ መስቀል ዝተዘርበ ውዲት ወይ ከዓ ዝተገብረ ስራሕ እዩ ማለት እዩ። እዚ ስራሕ እዚ ከዓ ነቲ ዘሎ መንእሰይ ግን እቶም 80 ካብ ሚእቲ ዘለዉ ተጋሩ ኣይንኸይድን ኢና፣ ናበይ ክንከይድ? ለይትን ከረምትን ኮይኑ ጣንጡ ክበልዓና እየን። ኣብ ትግራይ እምበዓር ጣንጡ ድየለ ኮይኑ ተዃን ኣሎ፣ ምሽ ጣንጡ ከምዚ ክኸውን እዩ። ቋንቋ ኣይንፈልጥን ኢና፣ ባህሊ ኣይንፈልጥን ኢና፣ እዚ ሕብረተሰብ እዚ ክሓርዱና ድዮም፣ ክቐትሉና ድዮም? ትግራዋይ ከማን ኣሚንካ ሕደር ኣሎ። ምሽ ኣምሓራይ፣ ምሽ ኦሮሞ፣ ትግራዋይ ከማን ኣሚንካ ደቂስካ ሕደር ኣሎ። ምስ ኣምሓራይ ደቂስካ ክትሓድር፣ ምስ ኦሮሞ እንተኢሎምኻስ ምስ ትግራዋይ ኣይና ይሕሸካ። ምስ ተመን ድሕሸካ፣ ምስ ዓሳ ማለት እዩ። ኣምሓራይ ምስኪን እንታይ ገበራይ? ኦሮሞ ምስኪን እንታይ ገበራይ? ምስ ተመን እኳ ሰብ ሓድር ኣሎ። ምሽ ዶ ምስ ዓሳ? ምስ ገበል ከማን ሓድር ኣሎ። ስለዚ ነፍሲ ወከፍ ኤሪትራዊ ነቲ ኣብቲ መዓስከር ዘሎ ፎሩም ዝምላእ ኩሉ እቲ ሓቂ ብፌደራል ካብቲ መዓስከር ምስራሕ ስለ ዝኽልዎ ማሕበር ለማኖ ትግራይ ክግዕዝ ኣሎ ኢሉ ኣውጁ ኣሎ። ነዚ ኣይንቕበሎን ድብል ዘሎ ከዓ ኩሎም ኤርትራውያን ከይመስሎ ንሕዋትኩም ግን ንገሩ። ፎሩም ምልኡ ብድልየትኩም ተባሂሎም ብድልየቶም ክመልኡ ኣለዎም። ናበይ? ናብቲ ውሑስ ቦታ ኣብይ ኣሕመድ ዘመሓድሮ ክልል ናብኡ ንምግዓዝ እዩ። ምኽንያቱ ትግራይ ብስም ኤሪትራ ዝረኽቦ ዝነበረ ለመና መታን ከይስእኖ ግን በዞም ኣብዚ ደገ ዘለዉ ኤሪትራውያን ተመሲሎም ጠበቓ ናትና ተጣበቑልና፣ ሰላማዊ ሰልፊ ግበሩልና፣ ንሕና ከምዚ ግበሩልና፣ ፔቲሽን ምልኡልና ኢሎም የዕገርግሩ ኣለዉ። እቶም ተጋሩ ብዙሓት እንድሕር ትከታተሉ ኮንኩም ዓጋመ ብዙሓት ኣለዉ። እዚ ብስም ኤርትራውያን ሽቅጡ ብዙሓት ኣለዉ። ተጋሩስ ክንደይ ኣለዉ? ኣብዚ በዓል ውፉይ ዝበሃሉ፣ በዓል ቶም ብርሁ መጻኢ ብሓጺር ኩሎም እቶም ዓጋመ ደበሉ እንታይ ይገብሩ ኣለዉ ሕጂ? ከምኡ ኢሎም ይጉስጉሱ ኣለዉ። እዚ ጎስጓስ እዚ ግን ነፍሲ ወከፍ ኤርትራዊ ኣብ መዓስከር ትግራይ ዘሎ ቤተሰብካ እቲ ፎሩም ዝምላእ ዘሎ እቲ ሓቀኛ ፎሩም ክመልኡ ኣለዎም፣ ክግዕዙ ኣለዎም ካብኡ። እዚ ንትግራይ ረብሓ ደኣ እምበር ንህዝቢ ኤርትራ ረብሓ ኣይኮነን ኢሉ ዝወሰነ ወይ ከዓ ዝተኣመመ ብቀይሕ መስቀልን ብፌደራል ኣብይ ኣሕመድ ዘመሓድሮን እዩ። እቲ ረብሓ ግን ንትግራይ ጎድላ ስለ ዘሎ፣ ሕጂ ኸ ትግራይ ናበይ? ሕጂ ኸ ናብ ሓሶት። ሓሶት ከ እንታይ ይበሃል ዘሎ? እቲ ሓሶት ከዓ ሕጂ ለይትን ከረምትን ኢዶ፣ ሕጂ ኮሮና ኢዶ፣ ሕጂ ጣንጡ ኢዶ፣ ሕጂ ኣምሓሩ ክሓርድኹም፣ ሕጂ ኸ ናበይ ክትከዱ ኢኹም? እሱ ይኮነን። ምስ ትግራዋይ ከማን ሰብ ሓድር ኣሎ፣ ምስ ኣምሓራይ። ቀትሪ ጸሎት ገይሩ ለይቲ ማይ ድህርም ኣምሓራይ። ህዝቢ ኣምሓራ እንታይ ጸገም ኣሎ? ስርዓት ኣምሓራ ነይሩ፣ ተደምሲሱ። ህዝቢ ኣምሓራ ግን ከም ህዝቢ ትግራይ ኣይኮነን። ህዝቢ ትግራይ ክውለድ ብእግሩ ዝተወልደ እዩ። ህዝቢ ትግራይ ክውለድ ሓረሜን እዩ። ህዝቢ ትግራይ ክውለድ ኣረሜን እዩ። ህዝቢ ትግራይ ክውለድ ሰራቒ፣ ሓሳዊ፣ መታለሊ። ከምዚ ኣምባሳደር ናይ እስራኤል ዝበሎ እንድሕር ሪኢኹሞ፣ ኣምባሳደር ናይ እስራኤል 7 ዓመት ኣብ ኢትዮጵያ ሰሪሐ ኣምባሳደር ኮይነ ሓንቲ ነገር ዝተምሃርኩዋ ኣሎ ኢልኩም። ህዝቢ ትግራይ ብዘይካ ሓሶት ካልእ ምዕባለ ዘይብሉ ምዃኑ ተማሂረ መፅየ እዩ። ሓሶት እዩ። ህዝብን መንግስትን ትግራይ ሓሶት ምሄርኒ። እዚኣ ኣብ 7 ዓመተይ ተማሂረ ኣሎ ኣምባሳደር፣ 7 ዓመት ኣብ ኣዲስ ኣበባ ዝነበረ ምስ ተጋሩ ማለት እዩ። ስለዚ እቲ ሓቂ ክንፈልጦ እንድሕር ደሊኹም ወይ ከዓ እቶም ንፈልጦ ንኣሕዋትና ንንገሮም፣ እቶም ኣብኡ ዘለዉ ስድራና ንንገሮም። እቲ ፎሩም መሊኦም ምስ ቀይሕ መስቀል ትኹኢሎም ናብቲ ዘዳለወሎም ኣብይ ኣሕመድ ይኺዱ። እቶም ቀይሕ መስቀል እውን ኣብኡ ክረድእዎም እዮም። እቲ ክረድእዎም ዝተዋህብዎ ተጋሩ በልዕዎ ስለ ዘለዉ፣ ምስራሕ ስለ ዝኸልዎም እቶም ቀይሕ መስቀልን ኣብይ ኣሕመድን ዝተረዳድእሉ እዩ እሞ፣ ነዚ ልቢ ዘለዎ ኤርትራዊ እቶም ኣብኡ ዘለዉ ቤተሰብኩም ዕሩኽኩም ከ ንገርዎም ማለት እዩ። ስለዚ ሓደ፣ ምናልባት ተወሳኺ እንተሎ ክህበኩም እየ ዕድል። ሓደ ሰብ ኣሎ ሃይ ዝበለኒ፣ ናብኡ ክሕልፈኩም እየ። ሃይለ ገብረህይወት። መርሓባ። መርሓባ ሃይለ፣ ከመይ ኣምሲኻ? እግዚኣብሔር ይመስገን። ሰላም ድዩ? ሰላም እዩ፣ ሰላም ሓቢቢ። ደለ እግዚኣብሔር ይባርክ። ሰላም እስከ በለለይ እዞም ጽንዓታውያን። ሕራይ ሰላምታኻ ጣዕሚ ይብሉ ኣለዉ። መርሓባ። ብጣዕሚ ጽቡቕ መደብ እዩ እዚ ክትገብሮ ሰማዕካ እንድየ ጸኒሐ። ኦኬ፣ ቴንክ ዩ። ኣብቲ ሓፈሻዊ በዚ ናይዚኦም ወያነ ዓሌቶም ዘይፈለጡ ብዛዕባ ሃገሮም ክሓስቡ፣ ብዛዕባ ህዝቦም ክሓስቡስ ጠቕላላ። ምኽንያቱስ ሓደ ሰብኣይ ሲ ልዕሊ 10 ኣንስቲ ኣለዎ፣ 10 ኣንስቲ፣ እቶም ደቁ ዓሌቱ ሙሉእ ሲ ኣይፈልጦም። ተረዲእካ? ብዛዕባ ዓሌቱ ዘይፈልጥ፣ ብዛዕባ ስድራ ቤቱ ከመሓድር ወይ ከዓ ብዛዕባ ደቆም ንስድርኦም ከመሓድሩ ዘይክእሉ ሰባት እዚኣቶም ካብዚኦም ዝረስሕ ዓሌት የለን። ረሳሓት ናይ ዓለም ረሳሓት እዮም እዚኦም። ኣብቲ ሓፈሻዊ ግን ብዛዕባ እዚ ናይ መዓስከራት እንዲ መፅዩ፣ ኣብቲ ናይ መዓስከራት እንድሕር መፂኻ፣ ንባዕሎም ኣብቲ መዓስከር እዚኦም ተኸይዶም ሲ እንታይ ክንበልዕ ኢና፣ እንታይ ክንሰቲ ኢና ዝብልሉ መንገዲ ስጋብ ኣድማ ዝገብርሉ እቲ ዓዲ ባዕሉ እቲ ህዝቢ ትግራይ በቃ ከመይ ገርና ክንነብር ኢና ዝብል ኣተሓሳስባ ኣለዎም። እቶም ኤርትራውያን ተኸይዶም ሲ እንታይ በሊዕና ክንነብር ኢና? ብደዚኦም ክንነብር ኣይንኽእልን ኢና። እሶም እዮም ዝቕልቡና ነይሮም እዮም። ምኽንያቱ በቲ ኤርትራዊ ተመሲሎም እዮም ዝቕለቡ ነይሮም። ተረዲካ? ምኽንያቱ እቲ ክግበር ዝግብኦ ወይ ከዓ እቲ ክገብርዎ ዝግብኦም እቲ ኣብ ውሽጦም ፈሊጦም እቶም ኤርትራውያን ኣብኡ ዘለዉ ክሓስብሉ ዝግብኦም ነገር ብዙሕ ነገራት እዩ ዘሎ። ምኽንያቱ ኣብ ውሽጦም እውን እዞም ስምረት ዶ ገለ መለታት ዝበሃሉ ኣብኡ ዓጢቖም ጸኒሖም ኣብኡ ከዓ ነቲ ህዝቢ ኤርትራ ወይ ከዓ እቶም ወያነ ከዓ ንባዕላቶም እውን ኣብ ውሽጢ መዓስከር ኣለዉ። ኣብ ውሽጦም ኣትዮም ከዓኒ ሕንክርክር የእትዮምሎም። ተረዲእካ? ከም እንደገና እቲ ኣራ ዝበሃል ከዓኒ ምስኣቶም እዩ ጸኒሑ። ምስቶም ስምረት፣ ጉጅለ ስምረት ዝበሃሉ። እዚ ሕጂ ከም እንደገና እቲ ረድኤት 10 ኪሎ ዝነበረ ስርናይ፣ እቲ 5 ኪሎ ስርናይ ይህብዎም፣ እቲ 5 ኪሎ ከዓኒ ዕፉን ሸይጦም ይህብዎም ማለት እዩ። መን ይጥቀመሉ? ህዝቢ ትግራይ ይጥቀመሉ ዘላ። እቲ ህዝቢ ኤርትራ ኣይኮነን ዝጥቀመሉ ዘሎ። ሕጂ እቲ ረብሓኦም ከይጎድሎ እዞም ሰባት እዚኣቶም ናይ ግድን እዮም ኣብ መንጎኦም እትዮም። እቲ ሰብ ዘይፈለጦ ኣብቲ ውሽጢ ከዓኒ ዋዕ ከምዚ ክገብሩና እንዲዮም ኣምሓሩ፣ ከምዚ ክገብሩና እንዲዮም፣ ከም ኣምሓሩ ዝቐንዕ የለን። ኣይኮነን ናቶም ክወስድሲ ናቱ ኣብ ሓቂ መጺኻ እቲ ናቱ ዝበልዓኻ ኮይኑ ከማን ኣይመስሎን ኣምሓራይ እንድሕር መጺኻ። ሕጂ እቲ ሓፈሻዊ ክንዘራረበሉ እንድሕር ኮይኑ ግን ብሓቂ እዞም ኣብ መዓስከር ዘለኹም እዚ ከምዚ ግበሩ ዶ ከምዚ ግበሩ ዶ ተበልኹም እዞም ወያነ ንረብሖም ከይጎድሎም ዝገብርዎ ዘለዉ መንገዲ ስለ ዝኾነ፣ ሓደራኹም እቲ ዝምላእ ዘሎ ፎርማ መሊእኹም ብኸመይ ጌርኩም ኣብቲ ዝበልኹም ከይድኩም ንኽትመሓደሩ ደኣ ኣብሉ እምበር፣ እዚ ኣብ ኣሕመድ ፈሊጥዎም፣ ኩሉ ውሽጦም ውሻጦም ፈሊጥዎም፣ ካባኹም ይጥቀሙ ከም ዘለዉ፣ ካባኹም ይበልዑ ከም ዘለዉ ኩሉ ተፈሊጡ፣ በዚ መንገዲ እዚ ስለ ዝኸዱ ዘለዉ ግን ነዚ ፈሊጡ እዩ እቲ ዝገብሮ ዘሎ እቲ መንገዲ። ምኽንያቱ እቲ መንግስቲ ኤርትራ፣ እቲ ህዝቢ ኤርትራ ኣይኮነን ዝበልዖ ዘሎ። መን ደኣ ዝበልዖ ዘሎ? ወያነ። መጋበርያ ትገብሮ ዘላ ነቲ ሓደ ንዓኣቶ ንሕና ክንቅበለኩም ኢና፣ ዘይቅበሎም ደኣ ሕጂ። ድሕሪ መንግስቲ ኮይኑ ሲ ዘይቅበሎም። እዞም ኣብቲ ጎልጎል ኣውፂኡ ደብሎም ነበረ፣ ንመን ይምፅእዎም? በዚ ድልምኑ ነበሩ ፍቐዳ በረኻ፣ እቶም ናቶም ንዓኣቶም ኣምፂኡ ኣብ ማስ ሜዳ ኣውፂኡ፣ እዚኦም ኤርትራውያን እዮም፣ በቃ መዕቆቢ ስኢኖም ገለገለ ዝበልዎም ተጋሩ እዮም። እዚ ጽጹይ ሓበሬታ ዝሓዝናዮ መንገዲ እዩ። እዚ ዝገብርዎ ዘለዉ ምስኣቶም እቶም ዕሱባት ናትና ክኾኑ ይኽእሉ እዮም። እዚኦም ከኣኒ ቅልውላው መንነት ዘለዎም ሰባት ስለ ዝኾኑ ኣብ ክልተ ዓዲ እዚኣ ተቢላ ናብቲኣ፣ እቲኣ ተቢላ ከኣ ናብቲኣ። በዚ ቅልውላው መንነት ዘለዎ ሰብ ከኣ ኣይሰኣንን እዩ። ደጋጩ ማለት እዩ። ነዚኦም ከኣኒ ንሕና ክንፈልጦምን ክንማምዮምን ኣለና። ጽንዓት ብጽንዓት ክኸውን ኣለዎ። እቲ ህዝቢ ኤርትራ ንሕና ምንም ተኣምር ድሕር ኢልና ኣይንፈልጥን፣ ንዝኾነ ነገር ፈሪሕና ኣይንፈልጥን፣ ክንፈርሕ እውን ኣይንደልን። ኣብቲ ሓፈሻዊ ግን እቲ ክብሎ ዝደሊ እቶም ስደተኛ ግን ኣብቲ ኣብይ ኣሕመድ ዝብሎም ዘሎ ብኡ ከም ዝኸዱ ጥራይ ኣነ ዝላወቦም ማለት እዩ። ቴንክ ዩ። እዚ ወድሓንካ። ደሓን። ዓወት ንሓፋሽ። ደሓን ርኸብ። ቴንክ ዩ ኣይላት፣ ነመስግነካ። ኣነ እውን ብስመይ ብስም ተኸታተልቲ መደብና መደብ ደቂ ሓደ ልቢ። ቴንክ ዩ። መርሓባ፣ መርሓባ። ሕራይ ኣዚና ነመስግኖ ናይ ብጻይና ሃይለ። ሕራይ ምናልባት እቲ ክብሎ ዝጸንሐ ሓደ እቲ ፕሮፓጋንዳ ናይ ትግራይ ከምቲ ዝረኣኹሞ እዚ ብመለመኒ ዝጥቀመሉ ዝነበረ ንህዝቢ ኤሪትራ ሕጂ ኣብዚ ሰዓት እዚ ን90,000 ህዝቢ ዘሚትካ፣ ን90,000 ህዝቢ ደይናቱ ፋሕፋሕ ኣቢልካ፣ ን90,000 ህዝቢ በታቲንካ፣ ንብረቱ ዘሚትካ፣ ሕጂ ሓወዩ ነቲ ዝስድ ወለዶ ጓለያ ክትብል ብመንጽር ኣተሓሳስባ ዘለዎ ሕብረተሰብ እዚ ሕንቅል ሕንቅሊተይ እዩ። ካልእ ምናልባት ኣብቲ ዶብ ዝዓብዩ ሕብረተሰብ ስለ ዘለዉ ክንድዚ ገዛ ከይድና፣ ክንድዚ መሬት ተቖሪጽና፣ ብገመድ እምበር ጸዓዱ ድበፈረድዎ፣ ንሕና ብኸምኡ ክንገብር ኣይንኸይድና፣ ዶብና ንፈልጥ፣ ሩባና ንፈልጥ ዝብል ፕሮፓጋንዳ እውን ይነዝሑ ስለ ዘለዉ፣ ትግራዋይ ማለት እንታይ ማለት እዩ? ቃል ብቓል ደንቆሮ ማለት እዩ። መሃይም ዘይፈልጥ፣ ኣብ 21 ክፍለ ዘመን ዘይተማሃረ፣ ትርጉም ናይ ጂኦግራፍ ኣይፈልጥ፣ ትርጉም ናይ ምምልካት መሬት ኣይፈልጥ፣ ዝፈልጦ ነገር የብሉ። ንሱ በጀካ እቲ ዝበልዖ ጓሓፍ ተረኺቡ ጓሓፍ በልዕ፣ ስርቂ ተረኺቡ ሰሪቑ በልዕ፣ እቲ ካልእ ዋላ ሓንቲ ዝገብሮ ነገር የለን። እዚ ብገመድ ተረኺብለይ ዶባትሲ ንሕና ኣይንቕበሎ ኢና፣ ስሩ ሩባና ንፈልጥ ኢና። ሩባና እንተዝፈልጥሲ እንታይ ክትገብር ኢኻ ትማል ትማል ተጥርር ነርካ? ላውዚ ኣብሎ፣ ኣሰቓቕሎ፣ ኣብ ልዕሊ ልዕሊ ከምዚ ግበሮ እንዳልካ ንህዝቢ ዘይተኣደነ ንብረቱ፣ ዘይተኣደነ መሬቱ ትግብት ነርካ ትግራዋይ። ነዚ ተፈጢሩ ዘሎ ግን ንሕና እንታይ ኢና ንገብር? እቶም ኣብ ስደተኛታት መዓስከር ዘለና ኣሕዋትና ማለት እዩ። እዚ ብቐጥታ ዘይክበጽሖም ይኽእል እዩ። እቲ ፎሩም ናይ ኣብይ ኣሕመድ እዩ። እቲ ፎሩም ናይ ቀይሕ መስቀል እዩ። እሱ ኸኣ ንኤሪትራውያን ነቶም ስደተኛ ደሓይሽ እዩ። ነቶም ኣብኡ ዘለዉ ተጋሩ መሚኻ ነቶም ኤሪትራውያን ዘበሉ ኸኣ ግቡኦም ንምርካብ እዩ። ስለዚ ግቡኦም ክረኽቡ ካብቲ ቦታ ከግዕዙ ኣለዎም። ፎሩም ምሉእ ኢሎሞም ኣብቲ ውሽጦም ተጋሩ ስለ ዘለዉ ግን ኖእ በሉ፣ ኣበይና ክንከይድ፣ ባህልኹም ኣይንኸይድና፣ ነቶም ኣብ ደገ ዘለዉ ኣሕዋትኩም ንገሩ፣ ሰላማዊ ሰልፊ ግበሩልና፣ ፎሩም ምልኡልና፣ ፔቲሽን ግበሩልና። እዚ ንትግራዋይ ሕንቅል ሕንቅሊተይ ስለ ዝኾነ እቶም ኤርትራውያን ግን ብሓጺሩ እቲ መዕቆቢ ስደተኛታት ንረብሓ ኤርትራዊ ዘይኮነ ንረብሓ ትግራይ፣ ንንግዲ፣ ንመዕበዪ ጅብኦም እምበር ኤርትራዊ ካብኡ ተረቢሑን ተጠቒሙን ኣይፈልጥን። እቲ ፎሩም ንዕኦም ተጠቒሞም ንኣሜሪካ ንካናዳ ከድሉ፣ ንምጽናት መንእሰያት ኤርትራ፣ ንመለመኒ ማሕበር ለማኖ ትግራይ ካብ ቀይሕ መስቀል ዝተገብረ ውዲት ወይ ከዓ እቲ ዕላማታት እዩ። ብሕብሪ ዓይኒ ትማሊ ዝተሰጎ ሎሚ ሕብሪ ዓይንኻ ተደምሲሱ እሞ ኣልዒልናልካ ኢና ንዓምጻእ ዝብል ጭርሖ እንተሎ ንዓሻ ደንቆሮ ትግራዋይ ክመስሎ ይኽእል እዩ። ዝኾነ ለባም ኤርትራዊ ግን ከስተብህለሉ ዘለዎ ልብን ኣእምሮን ንቕሓትን ክገብር ኣለዎ። ብጥሪትና ምዝማት፣ ብመሬትና ምጥራር፣ ዝምታ ኣብ ልዕሌና ዝተኻየደ ትማሊ ትማሊ ስጋብ ሳልሳይ ወራር ህዝቢ ትግራይ እስያስ ዝሓረሶ መለስ ሓፍሶ እንዳተባህለ ቀሙሽ ከይተረፈ ናይ ኣዴታትና ሒዞም ዝኸዱ ትማሊ ስጋብ ባረንቱ ተሰነይ ኦም ሓጀር ምስክርና እዩ። መጥሓን መጥሓኒ መዲድ ከይተረፈ ሒዞም ዝኸዱ ማሕበር ለማኖ ትግራይ እዮም። ስለዚ እዚ ሓውኻ ከም ዘይኮነ ምፍላጥ እዩ። እቲ ሕውነት ዝበሃል ምስ ትግራይ ደምነት እምበር ሕውነት የብልና ንሕና። ደምነት ግን ኣለና፣ ዘይሃስስ ደም። ደመ ኣላፋት ሰማእታት ኣሕዋትና ኣለና። ደም 20,000፣ 30,000 ሰማእታት ደም ናይ ትግራይ እዚ። ንሕና ደም ኣለና ምስኦም። ደም ናይቶም ስንኩላን ደም ኣለና ምስ ትግራይ። ገና ዕዳ ኣለና፣ ዘይተሰከምና ኣዕጽምትና ዘይተኣርየ ግንባር ባድመ ኣለና። ገና ዘይዓሰርና፣ ዘይኣረና ኣዕጽምቲ ኣለና ናይ ሰማእታት። ከምቲ ናቶም ክሳብ ሕጂ መዕረፊ መካነ ሰማእታት ዘይበጽሐ ማለት እዩ። ምስ ትግራዋይ ወሊደ ተዋሊደ ትብል፣ ተወሊድካ ስኻ ኸይድ፣ ተወሊድኪ ስኺ ኸይዲ። ምስ ኤሪትራዊ ግን ከምኡ ዝበሃል ነገር የለን። ዝምታ ክሳብ ሕጂ ንሕና እንተዘይማዕቢልና ንስኹም ማዕቢልኩም ማለት ዘበድ ድብል ናይ ትግራዋይ ኣይዲዮሎጂ እዩ። ትግራዋይ ማለት ከዓ ጓሓፍ ጓሓፍ ድኸይድ ከም ሃመማ፣ ካብ ምስራሕ ምልማን ዝፈቱ ደንቆሮ ሕብረተሰብ ኣብ ደቡብ ዝርከብ ምርጫና ኣይኮነን ዕጫና ስለ ዝኾነ ትግራዋይ ዝበሃል ክልል ናይ ኢትዮጵያ ማለት እዩ። ኣብ ሓደ ክልል ዝርከብ ማለት እዩ። ካልእ ምናልባት ንሕና ኩሉ ግዜ እዚ ዓቕላ ዝጸባባ ጭፍራ ወይ ከዓ ብስም ኤሪትራውያን ዓቕሎም ዝጸበቦም ኣብዚ ክንፈልጦ ዘለና ዘይቅሽሽቲ ኣቕሽሽቲ ተባሂሎም ንሃይማኖትና መቓቒሎሞ፣ ዘይመሻይኽ መሻይኽ ተባሂሎም ነቲ መሻይኽ መሰል ከም ዘየለ ኣብ ኤሪትራ መሰል ከም ዘሎ ኣብ ኣኽሱም ገይሮም ኣብዚ ብኣውራጃ ከመቓቕሉና ብብሩህ መጻኢ ዶ ጸልማት ዝበሃሉ ኩሎም እቶም መራሕቲ ተጋሩ እዮም። እዚ ናይ ሚድያ ናይ ትግራይ ከዓ ኤሪትራውያን ዓዲምና ነዛርብ ድብለካ ኤሪትራዊ ዓዲሙ ዝተዛረበ የለን። ኤሪትራዊ መሬት ዓደቦኡ ሸይጡ ኣሕሊፉ ዝህበ የለን። እንተሎ ከዳዕ፣ ጠላም፣ ዕሱብ ወይ ወዲ ጓሎም ወይ ወዲ ወዶም ወይ ከዓ ወዲ ሓፍቶም እዩ። እንተዘይኮይኑ 100 ካብ 100 ኤሪትራዊ መሬት ዓደቦኡ ክሸይጥ ሕልንኡ እውን ኣየፍቅደሉን እዩ። ንሕና ከዓ ምስ ተጋሩ ኣሕዋት ኢና እውን ኣይብልንን። ምስ ትግራይ ደም እምበር ሕውነት ግን የብሉን ኤርትራዊ። ምኽንያቱ ክሳብ ሕጂ ኣብ ልዕሌና ዘንጸላልዎ ዘለዉ፣ ኣብ ልዕሌና ንዓ ወተሃደር ምጻእ፣ ኣብ ልዕሌና ንዓ ሰራዊት ምጻእ እንዳበልካ ድዕደም ዘሎ ክሳብ ሕጂ ጽልኢ ናትና እዩ፣ ጽልኢ ናይ ኤሪትራ። እቲ ዝደለይዎ ባዶ ኤርትራ ክተርፍ፣ እተን ኣናጹ ናይ ማሕበር ለማኖ ትግራይ ከዓ ኣብኡ መጺአን ክፈርያ ማለት እዩ። ሕጂ ተጋሩ ብዛዕባ ሕብረተሰቦም እንተተሓልዩ ጽቡቕ ነይሩ። ሰብ ድዮም ከ ኣብ የመን ዘለዉ ሪኢኹሞም ተጋሩ? እዚ ኩሉ ሚድያ ኣብዚ ዘሎ ናይ ማሕበር ለማኖ ትግራይ ብዛዕባኦም ተዛሪቡ ሪኢኹሞ ትፈልጡ? እዞም ኩሎም ኣብ ስዑዲ ዝቕተሉ ዘለዉ፣ ድሕረዱ ዘለዉ ተጋሩ ሲ ሚድያታት እዚ ኩሉ ናይ ትግራይ 70 80 ድኾኑ ተዛሪቡሎም ይፈልጥ? ትግራዋይ ሕሱር ምዃኑ በዚኻ ትፈልጦ። ትግራዋይ ጓሓፍ ፍጥረት ምዃኑ በዚኻ ትፈልጦ። ትግራዋይ ኣቦን ኣደን ከም ዘይብሉ በዚኻ ትፈልጦ። ትግራዋይ ሓብትን ሓውን ከም ዘይብሉ በዚኻ ትፈልጦ። ሓዉ ዝጠርዓሉ የብሉ፣ ትጠርዕ ኣደ የብሉ፣ ድጠርዕ ኣቦ የብሉ። ትግራዋይ ሓንቲ ኣደ ኣብ ዓመት ሰለስተ ግዜ ትወልድ። ኣበይ ኮይዱ ወዳ ኣይትፈልጥ፣ ኣቦኡ ኣይትፈልጦ፣ ኣኩኡ ኣይትፈልጦ። እሳ እታ ትግራወይቲ ትበሃል ብመሰረቱ በብዚ ተወልደ ከምዚ ናይ ማንቲለ ዳዓቢ ስቕ ኢሉ ተወሊዱ ይኸይድ በቃ ከሎ። እንተዝህልዎም ነይሮም ኣቦታት ምጠርዑሎም። እዚ ኩሉ ሜድያ ናይ ትግራይ ኣሕዋትና ከ እንታይ ንግበር ብዛዕባ ኣሕዋትና ምበለ። ኣብ የመን ዘሎ ሪኢኹሞም ዶ? ይሕረዱ እኮ እዮም ዘለዉ፣ ይቕተሉ። ልዕሊ 20 30 ሽሕ ኣለዉ ኣብቲ ተጓሒፎም ኣብቲ ሩባ ኣብ መንጎ የመንን ኣብ መንጎ ስዑድን። ብዛዕባ እዚኦም ትግራዋይ ተዛሪቡ ይፈልጥ ወይ? ትግራዋይ ክኸይድ ኣብ ባሕሪ ጥሒሉ ዜጋታትና ኢሉ ሓዚኑ ይፈልጥ ወይ? ትግራዋይ ከይዶም ሲ የመን ሒዞሞም ኣሲሮሞም ኣለዉ ኢሉ ከይዱ ዜጋታት ውፅእ ይፈልጥ ወይ? ትግራዋይ ኣብ ስዑዲ ኣለዉ ኢሉስ ከይዱ ይፈልጥ? ብጀካ ንረብሑ እንተዘይኮይኑ ትግራዋይ ዋና ዘይብሉ እንስሳ ናይ 21 ክፍለ ዘመን ምዃኑ በዚ ኢኹም ትፈልጥዎ። ብዛዕባ ናትና እንተተዛረቡ ግን ክብርና እዩ። ብዛዕባና 24 ስምና እንተተለዓይሉ ክብሪ ናትና እዩ። መንግስቲ ኤርትራ፣ መንግስቲ ኤርትራ፣ ህዝቢ ኤርትራ፣ መንእሰይ ኤርትራ፣ እዎ ክቡራት ኢና። ዓለም ትፈልጠና፣ ንሕና ንፈልጣ ንነብስና። ዓለም ከዓ ሓደ ኤርትራዊ ስትረፍ ሓደ ደርሆ እንድሕር ሓደ ነገር ኮይኑ ዓለም ብዛዕባ እቲ ደርሆ ትዛረብ። ከምዚ ሓደ እስራኤላዊ ሓደ ፍልስጤም እንተቐቲልዎ 70 ፍልስጤም ሕተትሉ። ከምኡ ኻይና ንሕና። ተጋሩ ግን ብዝኸድዎ ኣቦታቶም ኣይፈልጡ፣ ኣበይ ከም ዘለዉ ኣይፈልጡ፣ ክንደይ ሰበይቲ ወሊዳ ኣይትፈልጦም ቁፅራ። ትግራወይቲ ማለት እኮ ኣብ ዓመት ሰለስተ ግዜ ቆልዓ ትውልድ እኮ እያ። ትግራወይቲ እኮ ቆልዑ ጥራሕ ደይኮነስ ዝብኢ ዘለዎም ቅርኒ እኮ እያ ትውልድ ዘላ ትግራወይቲ። ትግራወይቲ ዶ እኮ እዚኣ እያ። ስለዚ ኩሉ እንድሕር ርኢናዮ ምናልባት እቲ ንሕና ክንፈልጦ ዝግባኣና ትግራዋይ እንታይ ማለት ሕሱር ፍጥረት እዩ። ብዛዕባ ዜጋታቱ ኣይተጣበቐን። ብዛዕባ ዜጋታት ኤርትራ ክጣበቕ ኢልኩም ትሓስቡ? ዜጋታት ትግራይ ኣበይ ኣለዉ? ከም ትግራዋይ ሕሱር ኣሎ ድዩ? ኣዋልዶም ኣብ ስዑዲ ኣብ ምንዝርና ገሊአን ተሓኒቐን መታ፣ ገሊአን ፈትየን ብገንዘብ ክምንዝራ መጻ፣ ኪዳ ምንዝራ ኢሎም ሰድወን። ደቆም ኪዱ ስርሑ ኢሎም ንስዑዲ ሰድዎም። ብገንዘቦም ዘይኮኑስ ኣብኡ ተሓኒቖም ተርፉ፣ ኣብኡ ከዓ ኣብ ማእሰርቲ ጨንዮም ይሞቱ። ብዛዕባ እዚኦም ዝዛረብ ኣሎ ትግራዋይ? ማስ ሚድያ ናይ ትግራይ ብዛዕባ ትግራዋይ ትዛረብ ድያ? እንታይ ገዲስዎ? ምኽንያቱ ኣቦን ኣደን የብሎም። ኣቦን ኣደን ዘለዎ እኮ ጠሪዕ እኮ። ደቅና ተኣሲሮም፣ ደቅና ተኣሲሮም ንሕዋት ንነግር። ኣሕዋትና እኮ እንድሕር ኣለዮም ኣብ ሊብያ ሕጂ ንዛረበሎም እንድሕር ኮይና ኣሕዋቶም ኮይኖም። ኣብ ሊብያ ከምዚ ሽግር ኣጋጢሙ። ትግራዋይ ግን ከምኡ ይብል ንሓዉ። ተጋሩ ሽግር ኣጋጢሞም ኣብ ሊብያ፣ ተጋሩ ሽግር ኣጋጢሞም ኣብ ሰሃራ፣ ተጋሩ ሽግር ኣጋጢሞም ኣብ ስዑዲ፣ ኣብ የመን ይብል ድዩ ትግራዋይ? የለን። ዋና የብሉን ትግራዋይ። ስለዚ ትግራዋይ ሕሱር ፍጥረት ከዓ ብዛዕባ ኤሪትራ ክሓስብ ክሓሊ ኢልካ ዘይሕሰብ እዩ። ደሓሊ እንተዝኾኑ ዜጋታቶም ምፈለጡ። ሕጂ እታ እንኮ ተዕገርግሮም ዘላ፣ እታ እንኮ ሕጂ ተጸልሎም ዘላ ግን ዝለመደቶ ስለ ማርያም ምእንተ ኤሪትራውያን፣ ስለ ማርያም ንኽንነብር ምእንተ ኤሪትራውያን ኢልካ ድልመን ዝነበረ ሓገዝ ጠጠው ኢሉ። እዚ ጠጠው ኢሉ ማለት ከዓ ኩሉ ትግራይ ናብ ሓሙኽሽቲ ተቐይሩ ማለት እዩ። ስለዚ ትግራይ ካብ ምንታይ እያ ትነብር እንድሕልኩምኒ፣ ካብ ምልማን፣ ካብ ስርቂ፣ ካብ ሓሶት፣ ካብ ዝሙት። ትግራወይቲ ብኸምኡ እያ ትነብር። ትግራዋይ ከዓ እቲ ስርዓት ንገዛ ርእሱ ብኸምኡ እዩ ዝነብር። እዞም ኩለን ንስዕዱ ድኸዳ መንግስቲ ድወስደን ክንደይ ካብ ሚእቲ ከፍለን እዩ? እቶም ኩለን ኣመንዝራ ዘለዋ ኣብቲ ጎደና ድሓድራ መንግስቲ ንዐአን ግብሪ እንዳኸፈለ እዩ ዝበልዕ። እዞም ኩሎም ገጀፍቲ ከብዲ ድረኣኹመን በኦም ገይሮም እዮም ዝነብሩ። ህዝቢ ትግራይ ግን ነዚ ኣይፈልጦን እዩ። ህዝቢ ትግራይ ደንቆሮ መሃይም እዩ። ጓሉ ትሽየጥ በቶም ሓለፍቲ ንኽትምንዝር ገንዘብ ትኸፍል። ንስዑዲ ክትከይድ ገንዘብ ከፊላ እያ ትኸይድ። ነቶም ኣብኡ ዘለዉ ሓለፍቲ ናይ ትግራይ። ስለዚ ተጋሩ ምናልባት ኣብዚ 21 ክፍለ ዘመን ዝሓሰረ ፍጥረት እንተሎ ካብ መላእ ዓለም ትግራዋይ ጥራይ። ትግራዋይ ሕሱር ፍጥረት ካብ ዛዕባ ኤርትራዊ ክቡር ክትዛረብ ዓቕሚ ዘለካ ኣይኮንካን። ስለዚ ንስኹም ከምዚኹም፣ ንስኹም ከምዚኹም፣ ትግራዋይ እንታይ ንግበሮ ጥራይ። ኣብዚ ማስ ሚድያ ክልፍልፍ እዩ፣ ትም ኢልና ጥራሕ ርኣዩ። ይለፍልፍ። ኣብቲ ባይታ ግን ዝጸንት ስለ ዘሎ ከም ናይ ሓሙኾሽቲ እንዳበነነ፣ እሱ እንዳተጻረፈ፣ ንሕና ስራሕና እንዳሰራሕና፣ እሱ እንዳተጻረፈ፣ ብኸምኡ ከም ናይ ሓሙኾሽቲ እንዳበነነ ኸይድ። ትግራዋይ ንትግራዋይ ክጣበቐሉ ኸዓ ርኢና ኣይንፈልጥን፣ ዓቕሚ እውን የብሉን። ትግራዋይቲ ድወለደቶ ኣደ ከማን ክንደይ ቆልዑት ወሊዳ ከማን ኣይትፈልጦም። እንድሕር ሰሚዕኹሞም ሕጂ ኣርባዕተ እየ ወሊደ እሞ፣ ኩስቶ ንኩስቶ እዩ ድመስል እንድዒ፣ ንበረኻ እዩ ኢሉ ኸይዱ እሞ፣ ከይዱ እሱ ኸዓ ነይሩ፣ እዚአን እየን ዝብላ ኣደ ተጋሩ። ክንደይ ከም ድወለዳ ከማን ኣይፈልጦን እየን። ስለዚ ንሕና ኩሉ ግዜ ንትምክሕቲ፣ ንጃህራ፣ ንፈኸራ ዘይኮና፣ ኣብ መዓስከራት ዘሎ ጭፍራ ለማኖ ናበይ እዮም ዝኸዱ ዘለዉ? እንታይ እዮም ዝገብሩ ዘለዉ? ሕጂ ኸዓ እቲ መዓስከር እንተጉዒዙ ንበልዖን ንሰትዮን ሓገዝ ክስእን ኢና እሞ ካብዚ ኣይንግዕዝን ኢና ኢልኩም ሰላማዊ ሰልፊ ግበሩ ይበሃል ኣሎ። ስለዚ ህዝቢ ኤርትራ ዓይንኻ ኣብርሃዮ፣ ሓንጎልካ ኣስፍሓዮ። እቲ ድምላእ ዘሎ ፎርም፣ ፎርም መሊእኻ ናብቲ ዝበሃል ዘሎ ኣብይ ኣሕመድ ዘመሓድሮ ክልል ናይ ኣምሓራ ክትከይድ ኢኻ። ምስ ህዝቢ ኣምሓራ ምንባር ማለት ከኣ ምስ ዓሳ ምንባር ማለት እዩ። ምስ ህዝቢ ትግራይ ምንባር ማለት ከኣ ምስ ተመን ምንባር ማለት እዩ። ምስ ህዝቢ ትግራይ እኳ ሰብ ይነብር ኣሎስ ምስ ኣምሓራ ኣይባህልና ኣይቋንቋና። መን ኢኻ ተኸምኡ ትብል ዘለኻ ትግራዋይ? መን ኢኺ ተኸምኡ ትብል ዘለኻ ትግራዋይ? ህዝቢ ትግራይ ዶ ሰብ እዩ? ህዝቢ ትግራይ እኮ ኣረሜን እዩ። 20 ዓመት፣ 30 ዓመት ደኣለኻዮ እኮ ኣቕቲልካ፣ ሓሪድካ፣ ዘሚትካ ድኸይድ። ንዚ ንዚ ትግራዋይ። ስለዚ ትግራዋይ ካብ ኣቦ ሓጎታትና ኣትሒዝና ንፈልጠኩም። እዚ ስለ ንፈልጠኩም እንታይ ኢልናኩም? ልቢ ትግራይ ዘይፈልጥ ኤርትራዊ ኣሎ? ኣነ ድየ ኣውፅኤዮ? ኣቦይ ድዩ ኣውፅኦ? ኣቦ ሓጎታትና እዮም ኣውፅኦሞ። ልቢ ትግራይ ማለት ከምዛ ዝረኣኹማ ከምዚ እያ። ንዕኦም እውን ኣሐሊሎሞም፣ ንዕኦም እውን ተኻኽ ስለ ዘበልዎም ብጥልመትን ክሕደትን ልቢ ትግራይ ኢሎሞ። እቲ ዝኸፍአ ጽርግያ ኣብ ኤሪትራ ዘሎ ማህተም ኣለና። ስለዚ ኤሪትራዊ ብኡ ከምኡ ኣስሚርካሉ ኺድ። እቶም ኣብ መዓስከራት ዘለኹም ግን ኩላኹም ስድራ ቤትኩም ንገርዎም ደዊልኩም። እቲ ድምላእ ዘሎ ሓቀኛ ፎርም እዩ፣ ንዑ መሊእኹም ናብቲ መንግስቲ ኣዳልዩልኩም ዘሎ ኺዱ ክብለኩም እደሊ። ስለዚ ናይ ሎሚ ምሸት መደብና መደብ ደቂ ሓደ ልቢ ጭፍራ ወያነ ሕጂ ኸ እዚ ኩሉ ናበይ እያ ዝለመደቶ ስርቂ ዓቕላ ጸይብዋ ሕጂ ናበይ ንዝብል ከኣ እቲ እንኮ ምርጫ እዚ ስለ ዝኾነ ናይ ትግራዋይ ኤርትራዊ ግን ልቢ ግበር። ስለዚ ናይ ሎሚ ምሸት መደብና መደብ ደቂ ሓደ ልቢ በዚ ክንዛዝም ኢና። ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። ብሃገራዊ መዝሙር ክፍለየኩም እየ። ከምቲ ልሙድ ኩሉ ግዜ ንብሎ ኸኣ ክብርን ሞጎስን ነቶም ንስለይን ንስሌኹም ኢሎም ዝሓለፉ ብሉጻን ሕሩያን ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እሞ ንዖም እኳ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ነቲ ተባዕ ህዝብን መንግስትን ኤሪትራ ኹን። ዓወተ እግሪ ርሒብ ገቢል ኤሪትርያ። ሃገራዊ መዝሙር ገይረ ክፋነወኩም እየ።